እግዚኣብሔር ኣምላኽ ዝተመስገነ ይኹን። ኣብ መንፈስ ጸሎት ኮይና ከምዚ ይብል እቲ ቃል፣ ብሓቂ እቲ ምስጢር ኣምልኾ ዓቢ እዩ። ንሱ እቲ ብስጋ እተገልጸ፣ ብመንፈስ ጸደቐ፣ ንመላእኽቲ ተራእየ፣ ኣብ ኣህዛብ ተሰብከ፣ ኣብ ዓለም ተኣምነ፣ ናብ ክብሪ ዓረገ። ሃሌሉያ። ስልጣንን ክብርን ሓይልን ናይ ዘለኣለም ዕቤትን ዝግባኣካ ኣምላኽ ንስኻ ኢኻ እሞ፣ ስለ ኩሉ ነገር ነመስግነካ ኣሎና። መዓልትና እውን ንስኻ ስለ ዝሓለፍካዮ ተመስገን። ስለዚ ቃል እዚ እውን ነመስግነካ። ንስኻ ተገለጽ፣ ብስልጣንካ ድማ ኣብዚ ቤት እዚ ተገለጽ። ክብሪ ንዓኻ ይኹን ብወድኻ ብየሱስ ስም። ኣሜን። ኣሜን። ጎይታ ይባረኽ። እግዚኣብሔር ይመስገን። እዚኣ ብከምዚ ገይረ ሒዝያ ዝመጻ ኩሉ መዓልቲ እንታይ ሽሙ እዩ? ሓደ እዘን ላፕቶፕና እውን የገልግላ ንኣምላኽ ኢልና ኢና ንእግረ መገድና። እዚ ቴሌቪዥናትና እውን የገልግል። ብዝኾነ ክብሪ ንኣምላኽ ይኹን። ግን ንምስዓቡ ክጥዕመና ኢለ እየ ከምኡ ገይረ። ምክንያቱ እቲ ሓደ ቁሩብ ግፍሕ ዝበለ ርእስቲ እዩ። ኣብዚን ሕፅር ዝበላ ክጭብጦ ክፍትን እየ ብዛ ዘላትና ሰዓት ማለት እዩ። ኣምላኽ ይመስገን። ክብሪ ንኣምላኽ ይኹን። እዚኣ ሎማዓንቲ ኣብ ልበይ ዝመፀትኒ ሓሳብ ካብ ምንታይ ተበጊሳ እንተ ደኣ ኢልኩምኒ፣ ብዙሕ እዋን ብዙሕ ነገር ንርኢ ኢና፣ ዋላ ካብ ርእሰይ ጀሚርካ ማለት እዩ ገለ። ምክንያቱ ብዛዕባ ኣምልኾ ሙሉእ ርድኢት ወይ ሙሉእ ፍልጠት ወይ ከዓ ዝኣክል ምርዳእ እንድሕር ዘይብልካ ኮይኑ፣ ሓደ ሓደ እዋን ነንሕድሕድካ ዋላ ትፈራረድ ኢኻ ትውዕል፣ ምሽ ዶ? ባ፣ እንታይ ደኣ ክስቶ ከም ዝገብር ኣሎ፣ እንታይ ደኣ ከምዚ ክስቶ ከም ዝገብር ኣሎ፣ ትጠማመት ኢኻ ትውዕል። ካብ ምጥምማት ወፂኻ ግን ንክብሪ ኣምላኽን ከምቲ ኣምላኽ ዝተገልጸልካን ኮንካ ክትነብር ኣምልኾ ኣገዳሲ እዩ። ስለዚ ኣገዳስነት ኣምልኾ ንኹላትና ርዱእ ክኸውን፣ ፍሉጥ ክኸውን፣ ኣብ ውሽጥና እውን ክተርፍ ካብ ዝብል ቅንኣት ዝተላዕለ እዩ እዚ ነገር ዝመፂኒ ማለት እዩ። በዚኣ መገዲ እዚኣ ከዓ ንእሽተይ ኣዳልየ ኣለኹ። ብዛዕባ ጥቕስታት ገለ መለ ገለ ብዙሕ ኣይትጨናነቑ ኢኹም። እዚኣ ብምልእታ ፓወርፖይንት ክሰደልኩም እየ ናብቲ ዋትሳፕ። ምክንያቱ እዚ ንፅባሕ ንግሆ እውን ኩሉ ሰብ ከም ቤዚክ ከንብቦ፣ ክርድኦ፣ ነንሕድሕዱ ዲስካስ ክገብረሉ፣ ክዘራረበሉ ፅቡቕ ስለ ዝኾነ፣ ኩሉ ትምህርትታት እውን ምክንያቱ ተፈቲኑ ዝሓልፍ ስለ ዝኾነ፣ ኣብቲ ዳሕራይ ከነንብቦ ከለና እውን ክንምርምሮ ከለና እውን ኣምላኽ ይገልፀልና ስለ ዝኾነ፣ ሓድሽ ነገር ይህበና ስለ ዝኾነ ኣምላኽ ይመስገን። ስለዚ እዚ ክህቦ እየ ጥራሕ ብዩቲዩብ ጥራሕ ዘይኮነስ፣ ዋላ እውን ንስኻትኩም እውን ከፊትኩም ክትርእይዎ፣ ባዕልኹም ክትፅሕፍሉ ዲኹም፣ ዋላ ንካልኦት ሰባት ከተካፍልዎም ዲኹም፣ ዋላ ሼር ክትገብርዎም ዲኹም፣ ንዓኹም ማለት እዩ ይምልከት። ኣምላኽ ይመስገን። ስለዚ ኣብዚ ግን እንታይ ይብለና ኣሎ? ኣብ ቀዳማይ ጢሞቴዎስ 3:16 ክንሪኦ ከለና፣ ኣብ ቀዳማይ ጢሞቴዎስ 3 እንታይ ኢና ንርኢ እንተ ደኣ ኢልኩምኒ፣ ዳርጋ ብምልእታ ብዛዕባ እንታይ እያ ትዛረብ? ብዛዕባ ማሕበር ኣምላኽ እያ ትዛረብ። ኣብታ ማሕበር ህያው ኣምላኽ ድማ እንታይ ክትገብር ከም ዘለዎ ንጢሞቴዎስ ይዛረቦ ኣሎ ጳውሎስ። ክነግሮ ከሎ ድማ እቲ ኤጲስቆጶስ ክኸውን ዝግብኦ ሰብ እዝን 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 ይኹን፣ እቲ ዲያቆን ክኸውን ዝግብኦ ዲያቆናት ከዓ እዝን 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 ይኹን፣ እተን ኣብቲ ቤት ዘለዋ ድማ እዝን እዝን ይኹና። ሰለስተ ደረጃታት ገይሩ ይነግሮ። እቶም ኤጲስቆጶሳት ወይ ከዓ ኣገልገልቲ ወይ ሽማግለታት መን እዮም? እንታይ ዓይነት ባህሪ ክህልዎም ኣለዎ? ብድሕሪኡ ከዓ እቶም ዲያቆናት፣ ብድሕሪኡ ከዓ እቶም ቅዱሳን፣ እቶም ምእመን ኢሉ ይገልጸሉ። ሽዑኡ ኣብ መወዳእታ ነታ ምዕራፍ ክጥቕልላ ከሎ ናብታ ቅድሚ ራብዐይቲ ምዕራፍ ምኻዱ ወይ ከዓ ከምኡ ገይሮም ኣቓቒሎም ኣለዉ። እቶም ነቲ ቃል፣ ነቲ ትርጉም ዝተርጎሙልና፣ እዚኣ ይብሎ ማለት እዩ መወዳእታ። ግን ሕጂ ምልስ ኢልና ናብታ ምዕራፍ 3 እንተርኢናያ ግን፣ ነቶም ሰባት እንታይ ክኾኑ ከም ዘለዎም ባህርያቶም እዩ ዝገልጽ። ብዛዕባ ባህርያቶም ሓደ ሰብ፣ ሓደ ኤጲስቆጶስ ክኸውን ዝደልስ ከምዝን ከምዝን ይኹን ክብል ከሎ፣ እቲ ክርስትያናዊ ባህሪ ክህልዎ ከም ዘለዎ ወይ ከዓ እቲ ናይ ክርስትያን ህይወት ክህልዎ ከም ዘሎ ይዛረብ። ስለዚ ብሓፈሻ ብዛዕባ ህይወት ይዛረቦም ዘሎ። ኣብቲ ኣገልግሎት ድማ ከገልግሉ ከለዉ ድማ እቲ ኣገልግሎት እንታይ ምዃኑ እዩ? ኣምልኾ እዩ። እዚ ኣምልኾ እዚ ድማ ምስጢር ስለ ዘለዎ እዩ። እዚኦም ኩላቶም ኣብዚ ንሪኦም ዘለና ሲ ዝገልጸሎም ዘሎ ማለት እዩ። ከምዚ ክኾኑ ኣለዎም፣ ከምዚ ክኾኑ ኣለዎም ዝብሎም ዘሎ፣ እቲ ዝገብርዎ ዘለዉ ብምሉኡ፣ እቲ ምእካቦም፣ ንስኻትኩም መስዋእቲ ጌርኩም ኣብዚ ምምጻእኩም፣ እቲ ምእካብ ኣብ ማሕበር ምዃን፣ ናይ የሱስ ምዃን፣ ኣብ የሱስ ምትካል፣ ኣብኡ ምጽናዕ፣ ንዘለኣለም ምስኡ ምንባር፣ ምስኡ ብኡ ምሕጓስ፣ ብኡ ተኣሽሙ ምዃን፣ ኩሉ እዚ ኣምልኾ እዩ። ምናልባት ግን ክሳዕ ክንድኡ ኣይተረዳእና ነይሩ ክኸውን ይኽእል እዩ። ኣምላኽ መስገን። እዚ ግን፣ እዚ ቃል እዚ ግን እንታይ ይብለና ኣሎ? እቲ ምስጢር ሓደ እዩ። እቲ ምስጢር መን እዩ? ክርስቶስ ባዕሉ እዩ። ንሱ እቲ ብስጋ እተገልጸ፣ ብመንፈስ ዝጸደቐ፣ ንመላእኽቲ እተራእየ፣ ኣብ ኣህዛብ ዝተሰብከ፣ ኣብ ዓለም ከኣ ዝተኣምነ እዩ። ናብ ክብሪ ከኣ ዝዓረገ እዩ። ሕጂ እቲ ምስጢሩ እሱ እዩ። እቲ ምስጢር መን እዩ? ኣምላኽ እዩ። ብሓጺሩ ኣምላኽ ኣቦ፣ ወልድ፣ መንፈስ ቅዱስ ማለት እዩ። ሕጂ ብዛዕባ እታ ኣምልኾ ክንርኢ ከለና፣ ኣምልኾ እንታይ ማለት እዩ? ከመይ እዩ? ከመይ ጌርና ክንገልጾ ንኽእል ኢልካ እንድሕር ኣብ መጽሓፍ ቅዱስ ፈትሽካ ግን፣ ሕጽር ብዝበለ ኣገባብ ክትሪኦ ከለኻ፣ ሙሉእ ብሙሉእ ኣብ ትሕቲ መግዛእቲ ናይ ሓደ ምዃን፣ ኣብ ትሕቲ ካልእ ሰብ ወይ ከዓ ኣብ ትሕቲ ካልእ ምግዛእ ማለት እዩ። ወይ ምስጋድ፣ ምንብርካኽ፣ ኣብ ትሕቲ ቁጽጽር ናይ ካልእ ምዃን፣ ወይ ንዕኡ ክብሪ ምሃብ፣ ንዕኡ ምድናቕ፣ ንዕኡ ጥራይ ኩሉ ክሬዲት ምሃብ ማለት እዩ። ብሓጺሩ ክረአ ከሎ ብዙሕ ነዊሕ ትርጉም እዩ ዘለዎ። ንኣምልኾ ክትሪኦ ከለኻ ብጣዕሚ ነዊሕ፣ ግን ኣብ ትሕቲ ካልእ ምዃን ወይ ከዓ እቲ ኩሉ ዘለካስ ንዕኡ ምርካብ ወይ ከዓ ናቱ ምዃንካ ምግላጽ ወይ ብእኡ ምዃንካ ምሕጓስ ዘመልክት እውን ክህልዎ ይኽእል። ገፊሕ እቲ ርእስቲ ማለት እዩ። ኣብ ሮሜ 11:36 ድማ ከምዚ ኢልና ኣሎ፣ ኩሉ ካብኡ እዩ። ምኽንያቱ ኣምልኾ እንታይ ስለ ዝኾነ? ህይወት ስለ ዝኾነ። ኩሉ ካብኡ እዩ፣ ካብኡ ብእኡን ንእኡን ድማ እዩ እሞ ንእኡ ንዘለኣለም ክብሪ ይኹኖ ምስ በለ፣ ኩሉ ካብኡ እዩ ክብል ከሎስ ብዘሎ ፍጥረት ካብ መን እዩ ተፈጢሩ? ብቓሉ እዩ ተፈጢሩ። ስለዚ ካብ ኣምላኽ እዩ። ሕጂ ንሕና እንግዝኦ ወይ ከዓ ኣብ ትሕቲኡ ትሕት እንብል ወይ ከዓ እንሰግደሉ፣ እንህቦ፣ ኩሉ ክብሪ እንህቦ ወይ ከዓ ኣምልኾ እንህቦ መን እዩ? ንሱ እቲ ዋና ኩሉ ነገር እዩ ማለት እዩ። ኣምላኽ ይመስገን፣ ስሙ ብሩኽ ይኹን። ስለዚ እዚ ኣገዳሲ እዩ። ምኽንያቱ ኣምልኾ ህይወት እዩ ክንብል ከለና እንታይ ኢና ንብል ዘለና? ንጽልየሉ፣ ንሕናሲ ተኣሚንና እንጽልየሉ፣ ክህበና ከም ዝኽእል፣ ክገብረና ከም ዝኽእል ጥራሕ ዘይኮነስ፣ ከነመስግኖ ኢልና እውን እንጽልየሉ፣ ኣብ ትሕቲኡ ከዓ ንንብርከኸሉ፣ ንሱ ሓደ ኣምልኾ ስለ ዝኾነ፣ እዚ ህይወት እዩ። ክትዛረብ ከለኻ ብዛዕባኡ እንድሕር ትዛረብ ኮንካ፣ ንዕኡ ክብሪ ስለ ዝሃብካዮ፣ ንዕኡ ቦታ ስለ ዝሃብካዮ፣ ንዕኡ ብዛዕባኡ እውን ስለ ዝሓሰብካ፣ ብዛዕባኡ ስለ ዝተስተንተንካ፣ መንፈስ ቅዱስ እውን ስለ ዝደረኸካ ስለ ዝኾነ፣ እዚ እውን ኣምልኾ እዩ። ስለዚ እንታይ እዩ? ምእታውካን ምውጻእካን ብኣምላኽ እንድሕር ኮይኑ፣ ምእታውካን ምውጻእካን ከዓ ካብ ኣምላኽ እንድሕር ኮይኑ፣ ብኡ ዝምራሕ፣ ብፍቓዱ ከዓ ዝእዘዝ እንተ ደኣ ኮይኑ፣ እዚ እውን ኣምልኾ እዩ። ኣምላኽ ይመስገን። ስለዚ ኣምልኾ ህይወት እዩ ማለት እዩ። ኣብዚ ጥራይ ንድኩኖ ወይ ከዓ ኣብ ካልእ ቦታ ጥራይ ንድኩኖ ኣይኮነን። ብቦታ እውን ኣይውሰንን እዩ። በቲ ዘለኻዮ ኩነታት እውን ኣይድረትን እዩ ኣምልኾ ማለት እዩ። ክንብል ከለና ኣብ ኩሉ ቦታ፣ ንኣብነት ጳውሎስን ሲላስን ኣብ ቤት ማእሰርቲ ክዝምሩ ከለዉ ምሽ ንርኢ፣ እቲ ቤት ክሳዕ ዝናወጽ። ሕጂ ቦታ ኣይውስኖን እዩ ኣምልኾ ማለት እዩ። ኣብ ዝኾነ ቦታ ኮይኑ፣ ንኣብነት ዋላ እውን ዳንኤል ቅድሚ ናብቲ ኣንበሳ ምድርባዩ እንታይ ዝገብር ነይሩ? ይጽሊ እዩ ነይሩ ናብ እግዚኣብሔር። ኣምልኾ ይቕጽል እዩ ነይሩ። እዚ ከዓኒ ኣብቲ ታሽሙ ኣብ ግብሪ ክንሪኦ ከለና ማለት እዩ። ሽዑ ብድሕሪኡ የሱስ ክርስቶስ ነታ ሳምራዊት ሰበይቲ እንታይ ይብላ? ኣብ 4:24 እንታይ ይብላ? ኣምላኽ መስገን ብዛዕባ ንሕና ደኣ ከምዚ ኢና ነምልኽ፣ እስኻ ደኣ ከምዚ ዲኹም ገለ ኢላ ክትዛረቦ ምስ ጀመረት፣ ንሱ ኸኣ እንታይ ኢልዋ? እቶም ንኣምላኽ ዘምልኹ ሲ ብምንታይ እዮም ከምልኽዎ ዝግባእ? ብመንፈስን ብሓቅን። ሕጂ ኣይንገልብጠን፣ ብሓቅን ብመንፈስን ኣይብልን እዩ እቲ ቃል፣ ብመንፈስን ብሓቅን እዩ ዝብል። ሕጂ ኩሉ ግዜ ክንጥንቀቐሉ ኣለና ማለት እዩ። ብመንፈስ ከይተመርሐ ሰብ ንኣምላኽ ክፈልጦ ኣይክእልን እዩ፣ ንኣምላኽ ከገልግሎ ከዓ ኣይክእልን እዩ። መንፈሱ ጥራይ እዩ ንኣምላኽ ክገልጾ ዝኽእል፣ ምሽ ዶ? ስለዚ የሱስ ክርስቶስ ኣብዚ ከምኡ ክብላ ከሎ ብመንፈስን ብሓቅን ክብላ ከሎ እቲ መንፈስ ደሪኽዎም እዮም ናብ ኣምላኽ ዝቐርቡ ማለት እዩ። እቲ መንፈስ ደሪኽካ ኢኻ ነገር ትገብር ማለት እዩ። እቲ መንፈስ ምስ ነገረካ ኢኻ ከምኡ ትኸውን ማለት እዩ። እቲ መንፈስ ምስ ተዛረበካ ኢኻ ትሰምዕ ማለት እዩ። እሱ ሓይሊ ምስ ሃበካ ኢኻ ትወፅእን ትኣቱን ማለት። ኣብዚ ይኹን ዋላ ኣብ ዝኾነ ይኹን ቦታ ሲ ተመኪሑ ብርእሱ ፅባሕ ንግሆ ክትስእ ኢሉ ዝተስእ ዋላ ሓደ የለን፣ ኣምላኽ ፈትዩ ተዘይኮይኑ ማለት እዩ። እግዚኣብሔር ይመስገን። ስለዚ እዚ ተመሪሕኻ ትገብሮ ነገር ማለት እዩ። ሕጂ እዚ ብስጋ እንድሕር ተመርሐ ኮይኑ፣ ኣብዚ ሕጂ ከምኡ ገለ ጽሒፈ ኣለኹ። ብስጋ ዝግበር እንተ ደኣ ኮይኑ እንታይ እዩ ዝኸውን መሲልኩም? ኣምሰሉ ወይ ከዓ ስምዒት ዝተሓወሶ፣ ሓሳባት ዝተሓወሶ፣ ዘየስተማቐርካዮ፣ ዘይጠዓምካዮ፣ ዘይተንከፍካዮ ይኸውን። ሕጂ እንታይ ይኸውን መሲልኩም? ኣርቲፊሻል ይኸውን። ጀስት ብላዕሊ ምልክት ጥራይ እዩ ዝኸውን እምበር፣ ናይ ብሓቂ ኣምላኽ ስለ ዝተንከፈካ፣ ውሽጥኻ ኸኣ ስለ ዝተነቓነቐ፣ ወይ እውን እግዚኣብሔር ስለ ዝተዛረበካ፣ ንኣምላኽ ከኣ ስለ ዝረኣኻዮ፣ ኣብ ህይወትካስ ኣይከውንን ማለት እዩ። ይገብሩ ስለ ዘለዉ ኢልካ ትገብር ማለት እዩ። ሓደ ሓደ እዋን ኢዶም ስለ ዘልዓሉ ተልዕል፣ ስለ ዝዘመሩ ትዝምር፣ ስለ ዝጸለዩ ትጽሊ ወይ ኢልካ ትብል ማለት እዩ። ኣምልኾ ክበሃል እንድሕር ኮይኑ፣ ኩሉ ግዜ ኣምልኾ ክበሃል እንድሕር ኮይኑ፣ ኣምላኽ ዝቕበሎ እዩ ኣምልኾ ዝበሃል። ምስጋና ንኩሉ ሰብ ከነቕርብ ንኽእል ኢና። ፕሬዝ ንእግዚኣብሔር ከነቕርብ ንኽእል ኢና። ኩሉ ዝኾነ ፕሬዝ ከቕርብ ይኽእል እዩ። ምክንያቱ ብፍላይ እዞም ተምሃሮ መፅሓፍ ቅዱስ ገልፅዎ ከለዉ praise and worship is different። ፕሬዝ ክትብል ከለኻ ፕሬዝ ንኩሉ ክትቦ ትኽእል ኢኻ፣ ዋላ ንሰብ ክትቦ ትኽእል፣ ንኣምላኽ እውን ክትቦ ትኽእል ኢኻ። ኣምላኽ ዝተቐበሎ ዘበለ ኩሉ ግን ወርሺፕ ይቁፀር፣ ከም ኣምልኾ ይቁፀር። እዚ እዩ ማለት ፍልልይ ኣለዎ ክልቲኡ። ሕጂ ከምዚ ዝበልናዮ ግን ኣምልኾ ብዘይ ፍልጠት ክኸውን ኣይክእልን እዩ። ነቲ ንስኻ ተምልኾ ዘለኻስ መን ምዃኑ ከይፈለጥካስ ክተምልኾስ ኣይትኽእልን ኢኻ። ኣምልኾ ክቁፀር ኣይክእልን እዩ። ክትእዘዞ ኣይትኽእልን ኢኻ መን ምዃኑ ከይፈለጥካ። እንታይ ትእዛዙ፣ እንታይ ይእዘዘካ ከም ዘሎ ከይፈለጥካስ ክትእዘዝ ትኽእል ኢኻ? ንዝኾነ ክትእዘዝ ኣይትኽእልን ኢኻ። ምሽ ዶ? መሰረት ቃል ኣምላኽ ክንሪኦ ከለና ዋላ 1000 ግዜ ኣብቲ ናይ ጳውሎስ እዋን ነዘይተፈልጠ ኣምላኽ ኢሎም ቦታ የቐምጡ እንተነበሩ ግን ዝእዘዝዎ ክሲ ኣይኮኑን። እንታይ ደኣ መፂኦም ጥራይ እዮም ዝርእይዎ ወይ ከዓ ዝፅልዩ ወይ ከዓ ገለ ነገር ዝገብሩ ነይሮም። እቶም ፓጋንስ ዝበሃሉ ወይ ከዓ ንፀሓይ ወርሒ ገለ መለ ገለ ዘምልኹ ሲ እዚኣቶም ኩላቶም ትእዛዝ ናይ ወርሒ እዩ። ፀሓይስ እንታይ እያ ትእዝዘካ? ብኸመይ ኢኻ ተኽብራ? ብኸመይ ኢኻ ተኣሽሙ ትገብራ ኢልካዮ ወላ ሓንቲ ዝተፃሕፈ ወላ ሓንቲ ዝተገብረ ነገር የብሎምን። ፀሓይ እዚኣ ትገብር፣ ተዛሪባትኒ፣ ተንኪፋትኒ ገለ ዝብል ሲ ወላ ሓደ የለን። ብጀካ ኣምላኽ ከምኡ ዝገብር ካልእ ስለ ዘየለ ኣምላኽ መስገን። ኣብ ማርቆስ 8:27 ክንሪኣ ከለና እዚኣ ከም ተኣሽሙ ማለት እዩ። ኣብ ማርቆስ 28 እንታይ እዩ ዝብሎም? የሱስ ክርስቶስ እዩ ዝዛረብ ማለት እዩ። 8:27 የሱስ ደቀ መዛሙርቱን ካብ ዓድታት ቂሳርያ ናብ ከዱ ከለዉ ሰብ መን እዩ ይብሉኒ ኣለዉ ኢሉ ሓቲትዎም የሱስ ክርስቶስ ማለት እዩ። ሰብሲ እንታይ ይብሉኒ ኣለዉ? መን እዩ ይብሉኒ ኣለዉ ኢልዎም። ንሳቶም ድማ ገሊኦም ዮሃንስ መጥምቕ፣ ገሊኦም ድማ ኤልያስ፣ ካልኦት እውን ሓደ ካብ ነቢያት እዩ ዝብሉ ኣለዉ በልዎ። ንሱ ድማ ንስኻትኩም ከ መን እዩ ትብሉኒ ኣለኹም በሎም። ጴጥሮስ መሊሱ ንስኻ ክርስቶስ ኢኻ በሎ ይብል። ምሽ? ኣምላኽ መስገን። ሕጂ እዚኣ እታ ቀንዲ ምስጢር ናይ ኣምልኾ እያ። ምክንያቱ ንሱ ክርስቶስ ምዃኑ ተረዲእዎ፣ ጥዒምዎ፣ ርእይዎ እዩ። ሓቀይ ዶ? ሕጂ ንዓኻ ክርስቶስ እንታይ እዩ? ንዓኺ ክርስቶስ እንታይ እዩ? እዚ እዩ ነቲ ኣምልኾ፣ ኣምልኾ ናይ ብሓቂ ክኸውን ዝገብሮ። ፐርሰናሊ ንስኻሲ ንክርስቶስ ሲ ተንኪፉካ ዶ? ምስኡ ተመላሊስካ ዶ? ጥዒምካዮ ዶ? ሰሚዕካዮ ዶ? ዳህሲስካዮ ዶ ማለት እዩ። ኣብ ሕልፍኝ ክኸውን ይኽእል፣ ኣብ ከምዚ ምስ ተኣከብና ክኸውን ይኽእል፣ ኣብ ጸሎት ክኸውን ይኽእል፣ ኣብ ዝተፈላለየ እዋናት ክኸውን ይኽእል፣ ዋላ እውን ኣብ መከራኻ ኣብ ሽግርካ እውን ክኸውን ይኽእል። ተገለጸለይ ኢልካ ኣብ ዝለመንካሉ እዋን እውን ተገሊጽልካ ክኸውን ይኽእል። ዋላ እውን ኣብ ዘይምእማን ከለኻ ግን ኣብ ሕማቕ ኩነታት ምሽ ዝምስክሩልና ኣሕዋት ኣለዉ። ሕጂ ንኣብነት ብቐዳማይ ይነግረና ነይሩ ምሽ ሓውና፣ ኣነስ በቃ ሰብ ክቐትል ኢለ እናኸድኩ ከለኹ ሽዑ ሓደ ነገር ተገሊጽለይ ምሽ ኢሉ። ተረዲኹምኒ? ሽዑ ጥዒምዎ ማለት እዩ። መን ምዃኑ ጥዒምዎ፣ ፈሊጥዎ ማለት እዩ። ሕጂ ንሕና ድማ በቲ ንሓልፎ ዘለና ክንከይድ ከለና ክርስቶስ ንዓና መን ምዃኑ ኣገዳሲ እዩ። ነቲ ኣምልኾና ብድሕሪኡ ዝቕጽል ኣምልኾና ብጣዕሚ ወሳኒ እዩ። ንክርስቶስ ከይጠዓምካዮ፣ ከይፈለጥካዮ፣ ከይረኣኻዮ ገለ ከተምልኾ ወይ የምልኾ ኣለኹ ክትብል ኣይትኽእልን ኢኻ። መልክዕ ጥራይ እዩ ዝኸውን። ናይ ብሓቂ ኣምልኾ ክኸውን ከሎ ግን መዓስ እዩ? ክርስቶስ ንዓኻ እንታይ እዩ ዝብል ሕቶ ክትምልሶ ከለኻ እዩ። ኣምላኽ ብዘይ መንፈሱ ኣይፍለጥን እዩ ኢልና ኣብዚኣ ጽሒፍና ኣለና። ኣምላኽ መስገን። ምኽንያቱ እዚ ብኸመይ ኢና ከምኡ ንብል ዘለና? ብዙሓት ሰባት ዋላ እውን ምሻሎ ብዙሕ ተዛሪቦም፣ ኣምላኽ የለን፣ ኣምላኽ ከምዚ እዩ ዶ፣ ከምዚ እዩ ዶ ኢሎም ብዙሕ ተዛሪቦም። እግዚኣብሔር ግን እግዚኣብሔር ምዃኑ ክሳዕ መወዳእታ ኣብዛ ምድሪ እዚኣ ይግለጽ ኣሎ። ምሽ መመሊሱ 10 ግዜ ዋላ ክንዲ ግዛዕ ዝኸውን ቴሌስኮፕ እንተገበሩ ሲ ሽዑ ምስ ርኢ ተበሉስ ብኣታ ብዘይ ዝኾነ ባኢና ተንጠልጢልና ዘለና ከመይ ኢሉ ደኣ ከምዚ ይኸውን? ኣታ እዚ ኣምላኽ ክህሉ ኣለዎ፣ ገለ ሓይልስ ክህሉ ኣለዎ እናበልካ ናብ ካልእ ይኸዱ ኣለዉ። ግን እግዚኣብሔር ግን እግዚኣብሔር እዩ። ነቲ መንፈሱ ዝገለጸሉ፣ እቲ ኣምላኽ ክገልጸሉ ዝፈተወ እንዲ ምሽ ሓቂ፣ እቲ ኣምላኽ ርእሱ ክገልጸሉ ዝፈተወ። ሕጂ ኣምላኽ መንፈሱ ገይሩ ንኹላትና ገሊጹልና እዩ። ብወዱ ብየሱስ ክርስቶስ ሓንሳብ ምስ ተገልጸ ናብ ሰማያት ምስ ዓረገ ሽዑ እንታይ ይብልና? መንፈሱ ይብልና። ኣምላኽ መስገን። እዚ መንፈስ እዚ ሃሌሉያ። ኣብ ቀዳማይ ቆሮንቶስ 2 ክንሪኦ ከለና ድማ እንታይ ይብል? ንሱ ንመዓሙቕ ኣምላኽ ዝምርምር እዩ ምሽ ይብለና። ንሕና ናብ ኣምላኽ ክንቀርበሉ ንኽእል ካልእ መገዲ ስለ ዘይነበረስ ንሱ ግና ብመንፈሱ ገይሩ እንታይ ይገልጸልና? እቲ ኩሉ ዝኽእል ኣምላኽ ከመይ ዝበለ ምዃኑስ ይግለጸልና ኣብ ውሽጥና። ርትዒ ንረክብ። ሓቀይ? ኣምላኽ መስገን። ክብሪ ንኣምላኽ ይኹን። ተብተብ ዝብል ዘለኹ እቲ ሰዓታት ከይከደኒ ኢለ እየ። ምናልባት እንድሕር ሃዊኸኩም ግን ንገሩኒ። ኣምላኽ መስገን ብዘይ መንፈሱ ክፍለጥ ስለ ዘይክእል እግዚኣብሔር ወይ ኣምላኽና ብመንፈስ ናይ ግድን ክንህሉ ኣለና። ናይ ግድን ኣብ ክርስቶስ ክንህሉ ኣለና፣ ንኣምላኽ ክንፈልጦ። ኣምላኽ ዝገለጸሉ ሲ ንመን እዩ? ብየሱስ ክርስቶስ እዩ ንዓና ገሊጹልና። ኣምላኽ መስገን። እቲ ምስጢር ኣምልኾና ድማ ካብዚ ዝሓለፈ እዩ ክንብል ከለና፣ እንታይ እዩ እቲ ምስጢር ኣምልኾና ካብዚ ዝሓለፈ ዘብለና ዘሎ? እንታይ እዩ? ክርስቶስ ዓቢ እዩ፣ ገሊጽናስ ኣይንውድኦን ኢና ማለት እየ። እቲ ምስጢር ንሱ እዩ፣ እቲ ምስጢር ክርስቶስ እዩ። ሕጂ ኩላትና ንጥምቶ ዘለና መን እዩ? ክርስቶስ እዩ። ሕጂ እቲ ክርስቶስ ገሊጽና ክንውድኦ ስለ ዘይንኽእል፣ ንዓና ዝገበረልና ጥራሕ ዘይኮነሲ፣ ኣብዛ ምድሪ ዝገበሮ ብምሉኡ ምእንቲ ኩላትና ዝተገብረ፣ እቲ ምስጢር ኣምላኽ ዝተገልጸ፣ እቲ ዕላማ ኣምላኽ ዝተገልጸ፣ እቲ ኩሉ ነገራት ዝኾነልና፣ ናብ ኣምላኽ ምእታው ዝኾነልና እውን ብኡ ስለ ዝኾነ ኣዝዩ ዓቢ እዩ። እግዚኣብሔር ከኣ ንየሱስ ክርስቶስ ኣብ የማን ዝፋን ምስ ኣቐመጦሲ ኣዝዩ ዕብይ ዝበለ፣ ርእሲ ኩሉ ድማ ልዕል ዝበለ ቦታ እዩ ሂብዎ ዘሎ። ስለዚ ዓቢ እዩ እቲ ምስጢር ናይ ኣምልኾና። ክብሪ ንኣምላኽ ይኹን። ሒዝኩምኒ ኣለኹም፣ እሺ? እግዚኣብሔር ይመስገን። ኣምልኾ ኣብዛ ምድሪ እዩ ዝጅምር ንብል ኣለና። እግዚኣብሔር ይመስገን። ምኽንያቱ ንጽሊ ከለና ክኸውን ይኽእል። እግዚኣብሔር ዝቕበሎ ዘበለ ኩሉ ኣምልኾ ማለት እየ። ዝቕበሎ ዘበለ ኩሉ ኣምልኾ እዩ። መዝሙር ጥራይ ኣይኮነን ከም ኣምልኾ ዝቑጸር። እተን ዓይነታት ክንርእየን ኢና ጽኒሕ ኢልና። ግን እንታይ እዩ? ኣብዚ ምድሪ እዩ ዝጅምር። ምስኡ ምምልላስ ኣብዚ ምድሪ ኢና ንጅምር። ንዕኡ ምቕባል፣ ንየሱስ ክርስቶስ ምቕባል፣ ብኡ ምድሓን፣ ናይ ዘለኣለም ህይወት ምርካብ ኣብዚ ምድሪ ኢና ንጅምሮ። ኣብ ሰማይ ኣይኮነን ንጅምሮ፣ ምሽ? ኣብዚ ምድሪ ኢና ንጅምሮ። ስለዚ ኣምልኾ ኣብዚ ምድሪ እዩ ዝጅምር። ግን ኣብዚ መወዳእታ ግን የብሉን። ሓቀይ? መወዳእታ ግን የብሉን ኣምልኾ። መወዳእታ የብሉን። ከመይ እንተልኩምኒ፣ ኣብ ሰማያት እውን ምስ ከድናስ እንታይ ኢና ንገብር? እዞም መላእኽቲ ኣብ ራእይ 5:9 ዘለውሲ፣ ድሕር ሪኢኹሞ፣ ክንሪኦም ንኽእል ኢና ኩላትና፣ ጽቡቕ ይመስለኒ። ኣብ ራእይ 5:9 ከምዚ ኢሉ ኣሎ። ንሳቶም ከኣ ተሓሪድካስ ብደምካ ካብ ኩሉ፣ ካብ ብዘሎ ዓሌታትን ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲግካሉ ኢኻ። ንኣምላኽና ዝኾኑ መንግስትን ካህናትን ጌርካዮም። ኣብ ምድሪ ድማ ክነግሱ እዮም እሞ፣ ንስኻ ነቲ መጽሓፍ ክትወስዶ፣ ነቲ ማሕተሙን ክትፈትሖ ብቑዕ ኢኻ። እናበሉ ሓድሽ መዝሙር ዘመሩ። ርኤኹ ድማ ኣብ ዙርያ እቲ ዙፋንን እቶም ኣርባዕተ እንስሳን እቶም ሽማግለታትን ከኣ ድምጺ ብዙሓት መላእኽቲ ሰማዕኩ። ቁጽሮም ድማ ኣእላፍ ግዜ ኣእላፍ፣ ኣሻሕ ግዜ እውን ኣሻሕ እዩ። ዓው ብዝበለ ድምጺ ከኣ በሉ፣ እቲ እተሓርደ ገንሸል ንሱ ስልጣንን ሃብትን ጥበብን ሓይልን ክብርን ግርማን ውዳሴን ክወስድ ብቑዕ እዩ ኢሎም ክህብዎ ከለዉ ንርኢ። ሕጂ እዚኤን ክልቲኤን ጠቕሊለየን ኣለኹ ማለት እዩ። እቶም መላእኽቲ ኣብዚ ዝገብርዎ ዘለዉ እንታይ እዮም? ይውድስዎ ኣለዉ። "እስኻስ ዓቢ ኢኻ፣ እስኻስ ከምዚ ጌርካ፣ ተሓሪድካስ ከምዚ ጌርካሉ ኢኻ፣ ንመንግስቲ ካህናት ዝኾኑስ ዓዲግካሉ ኢኻ" እናበሉ እዚ እንታይ ይገብርዎ ኣለዉ? ይውድስዎ ኣለዉ። ንሕና ኣብ ሰማይ ምስ ከድና ከ እንታይ ክጽበየና ኢልኩም ትሓስቡ? ኣምላኽ ይመስገን። ኣብ ሰማይ ምስ ከድና እንታይ ክጽበየና? እዚ እዩ ዝጽበየና። "ቅዱስ ቅዱስ ኢኻ፣ ብሩኽ ኢኻ፣ ዓቢ ኢኻ፣ ስልጡን ኢኻ፣ ክብሪ ንዓኻ እዩ ዝግባእ። ንስኻ ኢኻ ኩሉ ገባሪ፣ ንስኻ ኢኻ ኩሉ ከኣሊ" እናበልና ፍግም ምባል ጥራይ እዩ። እዚ ኸኣ ብሓጎስ እዩ። ምሽ ዶ? ኣምላኽ ይመስገን። ሽዑ ኣብኡ ምስ ከድናሲ ንጭነቐሉ የለ፣ ንጭነቐሉ ሓዳር የለ፣ ንጭነቐሉ ስራሕ የለ፣ እ? ኣተኻ ዶ ወጻእኻ ዝብለና የለ፣ ብጀካ ምስ ኣምላኽ ምስ ካልእ የለን። ገጽ ኣምላኽ ብምርኣይ ከኣ እንታይ ንኸውን? ኩሉ ግዜ ንሕጎስ። ሓቀይ? ባህ ይብለና፣ ደስ ይብለና። እንታይ ክጽበየና እዩ እንተልኩምንስ፣ ሓጎስ እዩ ዝጽበየና፣ ሰላም፣ ዕረፍቲ እዩ ዝጽበየና ኣብ ቅድሚ እግዚኣብሔር ማለት እዩ። ስለዚ ኣብ ቅድሚኡ ምስ ኮንና ከኣ እቲ ሓንቲ ንህቦ ኣምልኾና እያ። ስለዚ እዛ ኣምልኾ እዚኣ ኩሉ ግዜ እንታይ ትገብር እያ? ትቕጽል እያ። ኣብቲ ዳሕራይ እውን ትቕጽል እያ። ሕጂ እዚኦም ክንሪኦም ከለና ግን እዚኦም መላእኽቲ ይኹኑ ዋላ እቶም ሽማግለታት እንታይ ይገብሩ? ሓንሳብ መዝሙር ክዝምሩ ከለዉ መዝሙር ዘመሩ ይብለና። በዚ ሓደ ክፋል ኣምልኾ ምዃኑ ይዛረቡ ኣለዉ፣ ብመዝሙር ማለት እዩ። ደሓር ድማ ዓው ብዝበለ ድምፂ ከዓ ክጭድሩ ከለዉ ከዓ ንሰምዕ ኣለና። እዚ እውን ሓደ ክፋል ኣምልኾ ምዃኑ ኢና ንርኢ። ድሕሪኡ ከዓ ክውድስዎ ከለዉ ንርኢ ማለት እዩ። ጥበብን ሃብትን ግርማን ሓይልን ገለ እናበሉ ከዓ ንዕኡ ከዓ ይህብዎ ኣለዉ ኩሉ ነገር። ስለዚ እቲ ናይ ኣምልኾ ክበሃል ከሎስ ብዝተፈላለየ መልክዕ ምዃኑ ድሮ ኣብዚ ክንርኢ ጀሚርና ኣለና ማለት እዩ። ኦኬ፣ ኣምላኽ ይመስገን። እሞ እስኪ ነዚኣ ንርኣያ፣ ከምቲ ዓቕመይ ዘፍቀዶ ወይ ከምቲ ኣምላኽ ዝደረኸኒ እተን ዘለዋ ብእብራይስጥ ዝረኸብክወን ዝተፈላለየ ዓይነት ናይ ኣምልኾ ኣለዋ። ስለዚ ንዓኣተን ክንሪኤን ኢና። ኣብ መጽሓፍ ቅዱስ ሸውዓተ ናይ ኣምልኾ ኣገባብ ተገሊጸን ኣለዋ ማለት እዩ። ኣምላኽ መስገን። እቲ ቀዳማይ እንታይ ይብሎ? ተውዳህ ይብሎ። ብእብራይስጢ ክረአ ከሎ ተውዳህ ይብሎ። እዚ ድማ እንታይ ማለት እዩ? መስዋእቲ ምስዋእ እዩ ዘምጽእ። ኣብዚ ስእሊ ከም ትሪእዋ ዘለኹም፣ እቲ ሰብኣይ ሓንቲ ንጣር ወይ ከዓ ትንካፍ ዘይብላ፣ ዘይቆሰለ፣ ዘይተተንከፈት በጊዕ ኣምጺኡ ናብ እግዚኣብሔር ከቕርባ ከሎ ንርኢ። እዚ ብመሰረት ዘጸኣት 27 ንሪኦ ማለት እዩ። ኣብ ሮሜ 12:1 ግን እንታይ ይብለና? ነታ መስዋእቲ ክገልጻ ከሎ ኣብ ሮሜ 12:1 ግን እንታይ ኢሉና ኣሎ? ነቲ ኣካላትና ወይ ከዓ ነቲ ነብስና ንእግዚኣብሔር ክንስውኣሉ ከም ዝግብኣና ይዛረበና ማለት እዩ። እምበኣርስ ኣሕዋተይ፣ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ። እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ ኢሉ። ሕጂ እንታይ ክንከውን? ብመስዋእቲ ንእግዚኣብሔር ከነምልኾ። እቲ መስዋእቲ ግን ከምቲ ዝበልኩኹም፣ እቲ ምስጢር ኣምልኾና ዓብዪ እዩ። እሱ ብየሱስ ክርስቶስ እዩ። ንኣምላኽና እዩ። ነቲ ኣቦ፣ ወልድ፣ መንፈስ ቅዱስ፣ ነቲ ኩሉ ዝኽእል ኣምላኽ እዩ። እቲ ንስውኦ ከ እንታይ እዩ? ስጋና እዩ ማለት እዩ። ህያውን እንታይ ሽሙ? እንታይ ጌርኩም ግበርዎ? ንስጋኹም ህያውን ቅዱስን ንኣምላኽ ባህ ዘብልን፣ ንኣምላኽ ባህ ዘብል ጌርና ከነቕርቦ ወይ ከዓ ክንስውኦ ከለና ሓደ ክፋል ኣምልኾ ወይ ከዓ ኣብ እብራይስጥ ተውዳህ ኢልዋ ኣሎ ነዚኣ ማለት እዩ። ሓደ ዓይነት ኣምልኾ እዚ እዩ። ኣነ ድማ ከንብብ ከለኹ ኣየነይቲ ተዘኪራትኒ? ያዕቆብ 1 ደላ ከዓ ተዘኪራትኒ። ያዕቆብ 1:26 27 ከዓ እንታይ ትብል? እንድሕር ርኢናያ፣ እቲ ንጹህ ዝኾነ ኣምልኾ፣ ኣምላኽ ዝቕበሎ ዓይነት ንጹህ ኣምልኾ እዚ ኣየናይ እዩ ኢሉ ከዓ ይገልጽ ማለት እዩ። ኣብ 26 መወዳእታ ማለት እዩ። ኣብ ቅድሚ ኣምላኽን ኣቦን ንጹህን ርኽሰት ዘይብሉን ኣምልኾ እዚ እዩ ኢሉ። እንታይ እዩ? እንታይ እዩ? ርእስኻ ካብ ርኽሰት ዓለም እናሓለኻ ሓደ ናብ ቅድስና ትመጽእ ማለት እዩ። ትፍለ። ንዘኽታማትን መበለታትን ኣብ መከራኦም ጸበባኦም ምብጻሕ እዩ። እዚኣ ሕጂ እታ መስዋእቲ እያ። ነቶም ዝተሸገሩ ዘኽታማት ዘለዉ፣ ዘኽታማት ማለት ኣቦን ኣቡንን ደይብሎም፣ ሓገዝ ዘይረኸቡ፣ ዋላ እውን ሳይኮሎጂካሊ ዝሽገሩ ዘለዉ እዮም ማለት እዩ። ዘኽታማት እንድሕር ኮይኖም ሳይኮሎጂካሊ ዝሽገሩ እዮም። እንታይ ኮይኖም ኣለዉ መስለካ? ሎንሊነስ ይስምዖም እዩ፣ ኣቦን ኣደን ስለ ዘይብሎም፣ ወይ ከዓ ኣብ ቀረባ ናተይ ዝብሎም ስለ ዘይብሎም። ዘኽታማትን መበለታትን እውን ከምኡ። ኣብ መከረኦምን ጸበባኦምን ንዘለዉ ሰባት ከዓ፣ ሕጂ እንታይ ኢኻ ትገብር ዘለኻ ግን? ካብ ግዜኻ፣ ካብ ሓይልኻ፣ ካብ ኩሉ ነገርካ ኢኻ ትስውእ ዘለኻ። እዚ ተውዳህ ይበሃል። ስለዚ እዚ ከዓ ሓደ ኣምልኾ እዩ። ከምዚ ምሻሉ እግዚኣብሔር ዝቕበሎ ክሳዕ ዝኾነ፣ ንስኻ ካባታቶም ዝኾነ ዓስቢ ትቕበለሉ ክሳዕ ዘይኮነ። ብፍላይ ሓደ ሰብ ክምህር ከሎ ብዛዕባ እታ የሱስ ክርስቶስ ከምዚ ዝበላ ማለት እዩ። ኩሉ ነገር ምስ ኣስለጥኩም ድማ ኣነ ዘይጠቅም ባርያ፣ እቲ ዝግባኣኒ እየ ዝገበርኩ ዝብል ትምህርቲ ክምህር ከሎ ዝሰማዕኮስ እንታይ ኢሉ? እንድሕር እቲ ሰብ ንዓኻ ዋላ ንፉዕ ኣገልጋሊ ኮንካ ብዘየገድስ፣ ንፉዕ ዋላ ነቢ ኮንካ ዲኻ፣ ግብረ ሓይሊ ጌርካ ዲኻ፣ ዝኾነ ትእምርትን ተኣምራትን ዋላ ግበር፣ ዋላ ምዉታት ተንስእ ብዘየገድስ፣ እንተ ደኣ እታ ክረዲት ተቐቢልካያ፣ ኣምልኾኻ ኣብ ኣምላኽ ኣይቅበሎን እዩ ይብል ነይሩ። እንታይ ማለት እዩ? እታ ክረዲት፣ እዋው ንስኻስ ክትነፍዕ ኣገልጋሊ፣ እዋው ንስኻ ዝሰበኽካዮ፣ እዋው ንስኻ ዝዘመርካዮ እንተ ኢሎምኻ እንታይ ትብል? ካብኡ እዩ፣ ካባይ ኣይኮነን፣ ካብኡ እዩ፣ ትሕልፋ ጥራሕ እየ ዘለካ፣ ኣይትውሰዳ እዩ ዝብለካ ማለት እዩ። እወ ሓቅኻ፣ ጽቡቕ ኣለኻስ ኣይትበል፣ ናትካ ኣይኮነን። ናትና ድዩ? ኣይኮነን፣ ናትና ኣይኮነን፣ ኣምላኽ መስገን። ስለዚ ክረዲት ዘይትቕበለሉ ዘበለ ኩሉ፣ እዚ ንሽጉራት ገለመለ ምብጻሕ መስዋእቲ ጌርካ ክትከይድ ከለኻ ድማ ካባታቶም ትቕበሎ ነገር ዘይብሉ፣ ወላ ሓንቲ ዝተጠላለፈ ነገር ዘይብሉ፣ ካልእ ዕላማ ወይ ከዓ ሞቲቭ ዘይብልካ፣ እንታይ ደኣ በቃ ንኣምላኽ ከተሐጉስ ክኸውን ከሎ፣ እዚ ተውዳህ ይበሃል። ኣምላኽ ዝቕበሎ ኣምልኾ ማለት እዩ። ካልእ ያዳህ ዝብል ከዓ ንረክብ ማለት እዩ። ያዳህ ዝብል ቃል እንታይ እዩ? ኢድካ ምልዓል ማለት ሲ፣ ኢድካ ምልዓል ናይ ኩለንትናኻ ምልዓል እንድዩ ዘመልክት፣ ወይ ከዓ ምክንያቱስ በቃ የብለይን ንስኻ ውሰዶ ኢልካ ምሃብ ማለት እዩ፣ ወይ ከዓ ክብሪ ምሃብ ንዑ ወይ ልዕል ምባል። ኣብ ዘጸኣት 17:11 ትዝክርዋ ኢኹም ማለት እዩ። ምናልባት ሕጂ ግዜ ከይንወስድ ከይንኣትዋ፣ ግን ኣብኡ እንታይ ንርኢ? ሙሴ ምሽ ይዋግኡ ነይሮም። ካብ ግብፂ ምስ ወፁስ ይዋግኡ ነይሮም። ሽዑ ሙሴ ኢዱ ከልዕል ከሎ እንታይ ይኾኑ ነይሮም? እስራኤል ይስዕሩ ነይሮም። ረብሪቡ እንድሕር ኣውርድ ኣቢልዋ ኸ ይሰዓሩ ነይሮም። ስለዚ እንታይ ኮይኑ? ምኽንያት ንዓኦም መስዓሪኦምስ እንታይ ይኸውን ነይሩ? ናይ ሙሴ ኣብ ቅድሚ ኣምላኽ ኢዱ ምልዓል ነይሩ ማለት እዩ። ሕጂ እቲ ናይ ሙሴ ኢድካ ምልዓል ኣብቲ ሽዑ እዋን ዝነበረ ሙሴ ብሓደ ሰብ፣ ምኽንያቱ እግዚኣብሔር ብሓደ ሰብ ይሰርሕ ነይሩ ሽዑ። ሕጂ ግን ብኹላትና እዩ ዝሰርሕ ዘሎ። ኣምላኽ ይመስገን። ሃሌሉያ። ሕጂ ዋላ ኣብዚ ከነምልኽ ከለና ድዩ፣ ዋላ ኣብ ደገ ክትከዱ ከለኹም ዲኹም፣ ዋላ ኣብ ገዛ ኮፍ ኢልኩም ከለኹም፣ እንተ ደኣ ብመንፈስ ተመሲጥኩም፣ ኣእዳውኩም እንድሕር ኣልዒልኩሞ፣ ከምኡ ጌርኩም ሕሰቡ፣ ከም ሙሴ ጌርኩም ሕሰቡ። ጸላእትኹም ራዕ እብሉ ኣለዉ ማለት እዩ። ኣምላኽ ይመስገን። ክብሪ ንስሙ ይኹን። ከነምልኾ ከለና፣ እቶም ንዓና ክጻረሩና ዋላ ዝመጹ ዘበሉ ብምሉኣቶም እንታይ እዮም ዝኾኑ? የርሕቖም እዩ። እግዚኣብሔር ይመስገን። እቲ መንፈስ እውን ብጣዕሚ እዩ ዝኸብዶም። ስለዚ የእዳውካ ምልዓል ኣብ ቅድሚ እግዚኣብሔር እዚ ሓደ ነገር እዩ ማለት እዩ። ኣብ ቀዳማይ ጢሞቴዎስ እውን ከምኡ ኢሉ ኣሎ። እስኪ ቁሩብ ሓደ ሓደ ጥቕስታት እናረኣናየን ክንከይድ ኢና። ኣብ ቀዳማይ ጢሞቴዎስ 2፣ ካብ 2 ኣብ 8 እውን ከምኡ ኢሉ ኣሎ። እምበኣርሲ ሰብኡት ብዘይ ኩራን ውልውልን። ሕጂ ንሰብኡት ዝወሃብ ሓላፍነት ኣሎ ኣብዚ ማለት እዩ። ብዘይ ኩራን ውልውልን ቅዱሳት ኣእዳው ኣልዒሎም ኣብ ኩሉ ስፍራ ክጽልዩ እደሊ ኣለኹ። ምልዓል ኣእዳው ነዚኣ እንታይ ኢልዋ? ያዳህ ኢልዋ ኣብቲ ናይ እብራይስጢ ክገልጽ ከሎ ማለት እዩ። እንታይ እዩ? የእዳዎም ኣልዒሎም ኩራ ዘይብሉ፣ ገለ ዘይብሉ፣ ምትሕልላኽ ዘይብሉ ናብ ኣምላኽ ከምልኹ ከለዉ ሓደ ነገር ይኸውን እዩ ማለት እዩ። ኣምላኽ ይመስገን። እዚ ኢድካ ናብ ሰማይ ምልዓል ግን እንታይ እዩ? ጽግዕተኛ ኣብ ኣምላኽ ምዃንካ ምእዋጅ እዩ። ካልእ እውን ኣብዚኣ እንታይ ኢለ ጽሒፈ ኣለኹ? ዝተማረኸ ሰብ እዩ ኢዱ ዘልዕል፣ ሓቀይ? ድሕር ሽጉጥ ሒዝካ መጺኻዮ ተተማሪኹ እንታይ ይገብር? በቃ ድላይካ ግበረኒ ማለት እንዲ፣ ሓቀይ ምሽ? ካብዚኣ ንድሓር ኣይዋጋእን እየ፣ ኣይቃለሰካን እየ፣ ዓቕሚ የብለይን ኢሉ ክእመን ከሎ እንዲ ሓደ ሰብ ዝማረኽ ኣእዳው ዘልዕል። እዚ ኸዓ ሓደ ምልክት ንዓና ንሱ እዩ ማለት እዩ። ኣብ ቅድሚ እግዚኣብሔር ድላይካ ግበረኒ፣ ኣነ በቃ ዓቕሚ የብለይን፣ እዚ ካባይ ኣይኮነን፣ ሓንቲ ዝገብሮ የብለይን፣ ንስኻ ኢኻ ትኽእል፣ ንስኻ ኢኻ ኣባይ ኮንካ ክትሰርሕ ትኽእል ኢልካ የእዳውካ ከተልዕል ከለኻ ናብ እግዚኣብሔር ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ካልእ ኣእዳውና ነልዕለሉ እዋናት ከ መዓስ ኣሎ? መዓስ እዩ? ምናልባት ከም ትዝክሮ ወይ ከም ምሻሉ ዘይረኣየካ ሰብ ክርእየካ ክትደልዮ ከለኻ፣ ምሽ ዶ? ብራቮ። ብርሑቕ ኮንካ ሓገዝ ክትጽውዕ ከለኻ፣ ሓገዝ ክትጽውዕ ከለኻ፣ ረኣዩኒ፣ ጠምተኒ ገለ ክትብል ከለኻ ማለት እዩ። ንእግዚኣብሔር ከተእዊ ከለኻ ኸዓ ኣእዳውካ ተልዕል ኢኻ። ንእግዚኣብሔር ከተእዊ ከለኻ፣ "እግዚኣብሔር ኣምላኸይ፣ ኣነ ኣብዚ ኣለኹ፣ በቃ ዝገብሮ ጨኒቕኒ፣ ዝገብሮ ወላ ሓንቲ ኣይፈልጥን እየ" ኢልካ ኸዓ የእዳውካ ተልዕል ኢኻ። እዚ ኸዓ ያዳህ ይበሃል ኣብ ቅድሚ እግዚኣብሔር ወይ ከዓ ብእብራይስጢ ክረአ ከሎ ከም ኣምልኾ ማለት እዩ። እቲ ካልእ ባራክ ዝበሃል ከኣ ኣሎ ብእብራይስጢ ሳልሳይ ንሪኦ ማለት እዩ። እዚ ኸዓ እንታይ ማለት እዩ? ምብርክኽ ምባል፣ ምንብርካኽ ወይ ከዓ ኣብ ትሕቲኡ፣ ኣብ ትሕቲ ግዝኣቱ ምእታው ወይ ኣብ ትሕቲኡ ምዃን ማለት እዩ። ሕጂ ኣምላኽ ይመስገን እግዚኣብሔር ሓያል እዩ፣ ስልጡን እዩ፣ ንኹሉ ኣብ ትሕቲኡ ከንበርክኾ ይኽእል እዩ። እግዚኣብሔር ምሽ ንኹሉ የንበርክኾ እዩ። ኣብ ቅድሚ እግዚኣብሔር ዘየንበርክኽ ወላ ሓደ የለን። ኣብዚኣ ሕጂ ዘላ ዓለም ትኹን ዋላ ኣብታ ትመጽእ ዘላ ዓለም፣ ዋላ ኣብታ ትመጽእ ዘላ ህይወትና ሲ ኣብ ቅድሚ እግዚኣብሔር ዘየንበርክኽ ወላ ሓደ የለን። ወላ ሓደ የለን። ምኽንያቱ ንሱ ሓያል ኣምላኽ ስለ ዝኾነ፣ ብዘይክኡ ከዓ ካልእ ኣምላኽ ስለ ዘየለ። ግን ብፍታውካ ክትገብሮ ከለኻ እዩ ኣምልኾ ዝበሃል። ኣምላኽ ይመስገን። ያዳህ ዝበሃል ብፍታውካ ንስኻ ኣምላኸይ ኢኻ፣ ንስኻ ዓቢ ኢኻ፣ ንስኻ ኩሉ ከኣሊ ኢኻ፣ ብጀካኻ ካልእ ኣምላኽ የለን ኢልካ ክትንብርከኽ ከለኻ እንታይ ይብል? እዚ ባራክ ይብሎ ማለት እዩ። ባራክ ከዓ እንታይ ከነዘውትሮ ይግባኣና እዩ። ዋላ ኣብ ሕልፍኝ ይኹን ዋላ ኣብ ቅድሚ ሰብ ይኹን ብዘየገድስ፣ ኣብ ዝሃለና ኩነታት ንሃሉ፣ ኣብ ዝኾነ ቦታ ንኹን ብዘየገድስ ባራክ ከነዘውትር ከዓ ይግባኣና እዩ። እንታይ ኮይኑ እዩ ሰብ ያዳህ ዘይገበረ ኢልና ከዓ እታ ሽሙ ኣይንገብርና ማለት እዩ። ኣይንፈራረድና ነንሕድና ማለት እዩ። እንታይ ኮይኑ ካልእ ሰብ ጠጠው ኢሉ ከሎስ ንሱ ተንበርኪኹስ ኣይንበል። ንኹሉ ይቕበሎ እግዚኣብሔር ማለት እዩ። ጥራሕ ካብ ንጹህ ልቢ ንእግዚኣብሔር ዝኸውን ነገር ይኹን። ሰብ ክንብርከኽ ይኽእል እዩ ቅድሚ እግዚኣብሔር ብዘየገድስ። ክብሪ ንስሙ ይኹን። ኣብ ዘጸኣት 34:8 ከምኡ ኢሉ ኣሎ። ኣብ መዝሙር ዳዊት 5 እውን ከምኡ ይብል ማለት እዩ። እዘን ጥቕሲ ዝጽሕፈልኩም ዘለኹ እግዚኣብሔር ይመስገን። ኣብዚ ሕጂ ኣነ ነይቲ ከንብባ ደልየ ኣለኹ፣ መዝሙር ዳዊት 5 ከንብባ ኢለ ሓሲበ ኣለኹ። እግዚኣብሔር ይመስገን። ይርዳእኩም ኣሎ ምሽ? ከም ይህውኸኩም ኣይኮንኩን ዘለኹ። ኣብ 5:7 ከምዚ ኢሉ ኣሎ፣ ኣነ ግና ብብዝሒ ሳልኻ ናብ ቤትካ ክኣቱ፣ ብፍርሃትካ ኣብ ቅድሚ ቅድስቲ መቕደስካ ኣቢለ እንታይ ክገብር እየ? ክሰግድ እየ። ኣምልኾ መብዛሕትኡ ግዜ ምስ ስግደት ዝተተሓሓዘ እዩ፣ ግን ስግደት በይኑ ጥራሕ ኣይኮነን። ኣብዚ ግን እዚ መዝሙር ዳዊት እንታይ ይብሎ ኣሎ? ዘማራይ እንታይ ይብሎ ኣሎ ማለት እዩ? ኣነ እንታይ ክገብር እየ? ብፍርሃት ናብ ቅድስቲ መቕደስካ ኣቢለ እንታይ ክገብር እየ? ክሰግድ እየ በቃ። ምኽንያቱ ብጀካኻ ካልእ ስለ ዘየለ። ሕጂ እዚ ባራክ ተባሂሉ ይግለጽ፣ እዚ ዓይነት ኣምልኾ እዚ። ኣብ 95 እውን ከምኡ ኢሉ ኣሎ፣ 95:6። መዝሙር ዳዊት ዳርጋ ብብዙሕ ብኸምኡ ዝመልአ እዩ። 95:6 ኸኣ ንዑ ይብል፣ ኩላትና። ኩላትና፣ ሓደ ከይተረፈ፣ ዓብዪ ይኹን ንእሽተይ ብዘየገድስ፣ ንዑ ፍግም ኢልና ንስገድ፣ ኣብ ቅድሚ እግዚኣብሔር ፈጣሪና ከ እንታይ ንግበር? ንንበርከኽ። ኣብ ቅድሚ ካልእ ዝኾነ ኣይንንበርከኽ። ከምቲ ሲድራቅ፣ ሚድራቅ፣ ዓብድኔጎ ዝገበርዎ፣ ከምቲ ናቶም፣ ኖ፣ ነዚ ኣምላኽ እዚ ንስኻ ጌርካዮ ዘለኻ ኣይነምልኽን ኢና ንሕና። ሽዕኡ እቲ ኩሉ ሽግራት ሸውዓተ ዕጽፊ ዋላ ነቲ ሓዊ እንተንደድዎ፣ እዚ ኩሉ ሽግራት ክመጽእ ከሎኸ መን ምስኦም ኣትዩ? ደሓን ኣጆኹም፣ ኣነ ምሳኹም ኣለኹ። ሓቂ አይደል? እቲ ንሶም ዘምልኽዎ ኣምላኽ፣ ዝተኣመንዎ ኣምላኽ፣ ብጀካ ንዕኡ ንኻልእ ዘይሰግዱ፣ ንሱ ምስ መን ኮይኑ? ምሳታቶም ኮይኑ። ሰለስተ ሰባት እዮም ዲና የእቲናዮም፣ እንታይ ደኣ ራብዓይ ንርኢ ኣለና ይኸውን ማለት ሽዑ። ኣምላኽ ይመስገን። ኣብ ህይወትና እውን ከምኡ እዩ። እንታይ ደኣ በይነይ ዝኸውን ዘለኹ ትብለሉ እዋናት ኣይክህሉን እዩ ማለት እዩ። ብባራቅ ትመላለስ እንድሕር ኮንካ ማለት እዩ። ኣብ ቅድሚኡ ትንብርከኽ፣ እንተ ደኣ ኣብ ቅድሚኡ ትሕት ትብል፣ ፍግም ትብል እንድሕር ኮንካ ኣብ ቅድሚኡ፣ ንዕኡ ኸኣ ኣብ ዘሎ ክብሪ እንተ ደኣ ትህቦ ኮንካ፣ እዚ በይንኻ ኣይኮንካን ዘለኻ። በይንኽስ ኣይኮንክን ዘለኻ። ኣምላኽ ይመስገን። ሃሌሉያ። ሓዊ ይምጻእ ኣይምጻእ፣ ማዕበል ይሃሉ ኣይሃሉሲ፣ በይንኻ ኣይኮንካን ዘለኻ። ክብሪ ንስሙ ይኹን። ስለዚ እዚ ዓይነት ኣምልኾ ኸኣ ኣሎ ኣብ ቅድሚ እግዚኣብሔር ማለት እዩ። ስም ኣምላኽ ዝተባረኸ ይኹን። ካልእ ሻባሽ ይብሎ እቲ ራብዓይ ዘሎ ማለት እዩ። እንታይ ማለት እዩ እዚ ኸኣኒ? ብዓውታ ምዝማር ኣብ ቅድሚ እግዚኣብሔር፣ ዓው ዝበለ ድምፂ ምስማዕ ማለት እዩ። ግን እዚ ኩሉ ንብሎ ዘለና ክንርስዖ ዘይብልና፣ ብመንፈስ ዝተደረኸ፣ መንፈስ ቅዱስ ብውሽጥኻ ኮይኑ ምስ ኣነቓነቐካ ትብሎ እምበር፣ ብስጋ ሓሲብካ ሕጂ ዓው ክብል ኣለኒ፣ ሕጂ ኸኣ ከምዚ ክገብር ኣለኒ ኢልካ ትገብሮ ኣይኮነን። መንፈስ ቅዱስ ምስ ደረኸካ ግን ኩሉ እዚ ዓይነታት እዚ ኣሎ እሞ ከምኡ ክትከውን ትኽእል ኢኻ እየ ዝብል ዘለኹ። ንዕኡ ነቲ ኩሉ ዝኽእል ኣምላኽ ከኣስ እዚ ኩሉ ሲ ይውሕዶ እዩ እየ ዝብል ዘለኹ። ከም ኣምልኾ ይውሕዶ እዩ። ግን ክንፈልጦ ጽቡቕ እዩ። ምኽንያቱ እንታይ ክንከውን ኣለና? ምስ ደረኸና ሲ ከይንጠራጠር፣ ወይ እውን ይግበር ድዩ ኣይግበርን ከይንብል፣ ወይ እውን ኣብ ካልኦት ክንፈርድ ከይንርከብ። እቲ ሚካል፣ ሚልካ ድያ ሽማ? ሚልካ ናይ ህይወትና ክቁረጸልና ምእንቲ እየ ዝዛረብ ዘለኹ። እግዚኣብሔር ኣምላኽ ዝተመስገነ ይኹን። ሚልካ ዝገበረቶ ዳሕራይ ክንሪኦ ኢና። ኣምላኽ ይመስገን። ግን እዚ ሕጂ መንፈስ ቅዱስ ምስ ደረኸካ ዓው ኢልካ ትዝምሮ መዝሙር፣ ዋላ ንዓኻ ሓዳሽ ሸዓ ዝሃበካ መዝሙር ክትከውን ትኽእል እያ። የሱስ ጎይታ ኢኻ ጥራይ ዋላ እውን ክትከውን ትኽእል እያ። ክብሪ ንስምካ ጥራይ እውን ክትከውን ትኽእል እያ። ብዘየገድስ ብዓውታ ክትጭድር ከለኻ፣ ንዕኡ ክብሪ ክትህብ ከለኻ፣ እዚ ሻባሽ ይበሃል። ብእብራይስጢ ክረአ ከሎ ማለት እዩ። ሻባሽ ተባሂሉ ኣሎ ማለት እዩ። መብዛሕትኡ ግዜ ከኣኒ እናነጠርካ እናዘለልካ ገለ ክኸውን ይኽእል እዩ። ብዘየገድስ ግን እቲ ድምፂ ዓው ብዝበለ ድምፂ እንተ ደኣ ንኣምላኽ ክብሪ ትህብ ኣለኻ ኮንካ፣ እዚ ሻባሽ ክንብሎ ንኽእል። ኣብ መዝሙር ዳዊት 47:1 ኣሎ፣ ኣብ ኢሳያስ 12:6 እውን ኣሎ ማለት እዩ። ኢሳያስ 12:6፣ ኣምላኽ ይመስገን። 12:6፣ ኣቲ ኣብ ጽዮን እትነብሪ ናይ እስራኤል ቅዱስ ኣብ ማእከልኪ ዓብዪ እዩ እሞ ተሓጎስን እንታይ ግበሪ? እልል በልን ኢልዋ ኣሎ ማለት እዩ። ዋላ ዕልልታ እውን ክኸውን ይኽእል፣ እግዚኣብሔር ይመስገን። ዓው ኢልካ ትገብሮ ነገር፣ ዓው ኢልካ ትዝምሮ ነገር፣ ድምፅኻስ ንኣምላኽ ክትውድስ ኣልዕል ከተብሎ ከለኻ፣ ናይ ዘለካ ኣብ ጎረሮኻ ናይ ዘለካ ኩሉ ሓይሊ ከተውፅእ ከለኻ ሽዑ ማለት እዩ። እዚ ስጋ እዚ ሽዑ እንታይ ይገብር ኣሎ ማለት እዩ? ንመን ይግዛእ ኣሎ ማለት እዩ? ንክብሪ ኣቦ ይግዛእ ኣሎ ማለት እዩ። ሓቀይ ዶ? ትሪእዎ ኣለኹም ኩሉ እዚ ክንብሎ ዝፀናሕና ኩለን ዘን ናይ ኣምልኾ ነገራት ንስጋ ዘግዝኣ እየን፣ ዘርግፃ እየን ማለት እዩ። ንስጋ ከም ዝጥዕሞ ዝኸውን ኣይኮነን። እንታይ ደኣ ንኣምላኽ ከም ዝጥዕሞ ንክትከውን እዩ ዝገብር። እስኪ እዚኣ ካልኣይ ዜና መዋእል ደላ 5:13 ከነንብባ ኢና። ኩላትና ንፈልጣ ኮይኑ ይስምዓኒ፣ ግን ቅድሚ ሕጂ ተዘራሪብናላ ስለ ንፈልጥ ማለት እዩ። ካልኣይ ዜና መዋእል 5:13 እንታይ ኮይኑ ነይሩ? እግዚኣብሔር ይመስገን። ኮነ ኸዓ እቶም ነፋሕቲ መለኸትን መዘምራንን ንእግዚኣብሔር ብሓንሳእ ከመስግኑን ክውድሱን ድምፆም ከም ናይ ሓደ ሰብ ምስ ኣስምዑ። እቲ ዓውታሲ ናይ ኩሎም ናይዚኦም ብምሉኦም ብሓንሳብ ወፂኡ። ድምፆም ከም ሓደ ሰብ ምስ ኣስምዑ ብመለኸትን ብፀናፅልን ብኻልእ ዓይነት መሳርያ ሙዚክን ንእግዚኣብሔር ከመስግኑ ከለዉ ንሱ ሰናይ እዩ እሞ ምሕረቱ ንዘለኣለም ይነብር እናበሉ ድምፆም ምስ ኣልዓሉ ሽዑ ነቲ ቤት፣ እወ ነቲ ቤት እግዚኣብሔር ደበና መልኦ። ክብሪ እግዚኣብሔር ነቲ ቤት ኣምላኽ መሊእዎ ስለ ዝነበረ እቶም ካህናት ብምኽንያት እቲ ደበና ደው ኢሎም ከገልግሉ ኣይከኣሉን ማለት እዩ። ኣምላኽ መስገን። እዚኦም ከዓ ዓው ብዝበለ ድምፂ ናይ ኩላቶም ብሓንሳብ ሓደ ድምፂ ወፂኡ ማለት እዩ። ኣምላኽ መስገን። ክብሪ ንስሙ ይኹን። ይግብኦ እዩ ኣምላኽና፣ ይግብኦ እዩ ብሓቂ። ምኽንያቱ ከምኡ ዝበለ ኣምላኽ ስለ ዘየለ፣ ከምኡ ዝበለ ፈቃር ኣምላኽ ስለ ዘየለ፣ ከምኡ ዝበለ መሓሪ፣ ከምኡ ዝበለ ከዓ ርሕሩሕ ኣምላኽ ስለ ዘይብልና፣ ኣብ ሕቑፉ ተፀይርካ ዝኸይድ ኩሉ ግዜ። ሓደ ሕጂ፣ ከም ፅቡቕቲ ኣብነት ኮይና ተረዲኣትኒ፣ ምኽንያቱ ክዛረብ ከሎ እየ ሰሚዐ። እግዚኣብሔር ይመስገን። እንታይ ኢሉ? ኣነን ወዲ 4 ዓመት ቆልዓ ነይሩኒሲ ሒዘዮ ናብ ሓደ ድኳን ይኣቱ ነይረ ኢሉ። ኣብ ከምዚ ሞል ጌርና ንሕሰቦ ወይ ኦሲክስ ገለ ጌርና ንሕሰቦ። ናብ ከምኡ ኣትየሲ ኣብ ሓንቲ ገዛ ብልጭልጭ ድብል ፅቡቕ ነገር ርኢና። ሕጂ ኣብታ ኣፍ ደገ ክንኣቱ ከለና ግን ፅሑፍ ነይራ። እንታይ ትብል? ዝኾነ ዝተሰብረ ወይ ዝተተንከፈ ኣብዚ ንብረት እዚ፣ ኣብዚ ገዛ እዚ ክትዕድጎ ኢኻ፣ ትከፍለሉ ኢኻ ዝብል ርኤ። ግን ሽዓ ኣሲ ነቲ ቆልዓ ሒዘዮ ክኸይድ ነይርኒ ኢሉ። ግን እንዶ ግን በቃ ድሓን ደስ ስለ ዝበሎ ሒዘዮ ኣትየ ኢሉ። ሒዘዮ ምስ ኣተኹ ገለ ንርኢ፣ ገለ ንርኢ፣ ገለ ንርኢ፣ ሓንቲ ትንክፍ ኣቢሉ ስብር ኣቢልዋ እታ ንብረት። እዛ ዝተሰብረት ንብረት ሕጂ እንታይ ክትከውን ኣለዋ? እታ ሕጊ እንታይ እያ ትብል? ኩሉ ዝተንከፍካዮ ወይ ዝሰበርካዮ ትከፍሎ ኣለካ። ሕጂ እቲ ማናጀር ናይቲ ገዛ ከዓ ምፅእ ኢሉ ኣመልኪትለይ ጥራሕ ኢልኪ። ነታ ታሽሙ፣ ነታ ሕጊ ትብላ ዘላ ኣመልኪትለይ። ሽዑ በቃ ኣነ ኮንኩ ንሱ እንዲ ገይርዎ ክብሎ ደልየ ኢሉ። ግን ከመይ ገይረ ከምኡ ክብሎ? ስለዚ ኣማራፂ የብለይን፣ ከፊለዮ ኢሉ። ግን እታ ንብረት ሒዝዋ ንገዝኡ ይከደን፣ ተሰይራ እያ ኦልሬዲ። ወላ ሓንቲ ገብራ ኣይክእልን እዩ ምሽ? ንሕና ድማ ኩላትና ከምኡ ጌርና ኢና። ኣቦና ከዓ ነቲ ንሕና ዝሰበርናዮ ብምሉኡ ብየሱስ ክርስቶስ እንታይ ገይርዎ እዩ? ከፊልዎ እዩ። ሕጊ እንታይ እዩ ዝገብረና ነይሩ? ከምቲ እቲ ማናጀር፣ እቲ ሕጊ እንታይ እዩ ዝገብረና ነይሩ? ከምዚኣ እያ ትብል፣ ከይትሰርቕ እያ ትብል። ኣይሕግዘናን እዩ ወይ ኣይከፍለልናን እዩ። ደሓን ኢሉ ሸለል ኣይብለናን እዩ። ዋጋ ዕዳጋ እውን ኣይገብርን እዩ እኮ። ደሓን ቆልዓ ስለ ዝኾነ እሞ ከምዚ ገይሩ ወዲቕዋ ስለ ዝኾነስ ደሓን እስኪ ኢሉ ዋጋ ዕዳጋ ኣይገብርን እዩ። እቲ ሕጊ እንታይ ጥራይ ዝገብር? ይነግር ጥራይ። በቃ እዚኣ ኣጥፊእኻ ኣለኻ፣ ቻው፣ ኣብ ቅድሚ እግዚኣብሔር እዚኣ ሓጢኣተኛ ኢኻ ጥራሕ እዩ ዝብለካ። ብየሱስ ክርስቶስ ግን ኣቦ እንታይ ገይርዎ? ነዚ ኩሉ ከፊልዎ። ክብሪ ንስሙ ይኹን። ክብሪ ንስሙ ይኹን። ክብሪ ንስሙ ይኹን። እዚ ኣምልኾ እዚ፣ እዚ ዓው ኢልካ ምጭዳር ድዩ፣ ምዝላል ድዩ፣ ምዕንዳር ድዩ፣ ዋላ፣ ጉንብሕ ምባል ድዩ፣ ኣእዳውካ ምልዓል ድዩ፣ ኩሉ እዚ ንዑስ ይግብኦ እዩ። ኣሜን። ክብሪ ንስሙ ይኹን። ሃሌሉያ። ኣሜን። እግዚኣብሔር ኣምላኽ ዝተመስገነ ይኹን። ካልእ ኣብቲ ሓምሸይቲ ዛማህ ወይ ከዓ ዛማር ይብሉ ኣብ ገለገለ፣ ግን ዛማህ ተባሂላ ከኣ ኣላ። እዚኣ ከ እንታይ ማለት እዩ? መሳርሒታት ሙዚቃ ምጽዋት ማለት እዩ። ከምዚ መዘምራን እንዳሃርሙልና ደለዉ ሕጂ ማለት እዩ። መሳርሒታት ሙዚቃ ምጽዋት ወይ ከዓ ብኡ እናተጻወትካ ንኣምላኽ ወይ ከዓ ህላውነት ኣምላኽ ብምህላዉ ሓጎስካ ምግላጽ። ብሓጺሩ ተሓጒስካ ኣብ ቅድሚ እግዚኣብሔር፣ እዚ ሙዚቃታት እዚ ክትገብር ከለኻ ማለት እዩ። ክብሪ ንስሙ ይኹን። እዚ ሕጂ ሓደ ካብቲ ኣምልኾታት እዩ። እንታይ እዩ? ትሃርመሉ ንእግዚኣብሔር ማለት እዩ። ብሓጺሩ ንኣቦ ትሃርመሉ። ኩሉ መሳርሒታት ዘሎ ተጠቂምካ ንምንታይ ትጥቀመሉ? ንዕኡ ጥዑም ድምፂ ወይ ከዓ ሓጎስ እግዚኣብሔር ትገልጸሉ መገዲ እዩ። ኣብ ኤፌሶን 5 ከምኡ ኢሉ ኣሎ። 19 እንድሕር ርኢናዮ፣ ምናልባት ትዝክርዋ ትኾኑ ኢኹም። ኣብ ኤፌሶን 5:19 ክንሪኣ ኢና። ሕልፍ ሕልፍ ኢለ ነዚ ጥቕስታት ይትንክፎ ኣለኹ፣ ምኽንያቱ ጽቡቕ ከዘራርበና ኢለ። እግዚኣብሔር ይመስገን። ዝርገት ኣለዎ እሞ ብወይኒ ኣይትስከሩ፣ ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንመን? ንጎይታ እናተቓነኹምሉን እናደረስኩምሉን ንሓድሕድኩም እናተዘራረብኩምን መንፈስ ይምላእኩም። ኣምላኽ ይመስገን። ሃሌሉያ። ስሙ ብሩኽ ይኹን። ስለዚ እዚ ንሕና ንገብረሉ ዘለና እንታይ እዩ? ንደርሰሉ። እንታይ ኢና ንደርሰሉ? እታ ኣብ ማርቆስ 8 ዝበልኩኹም ሕጂ ትረስዕዋ። ማርቆስ 8:27 ዝበልኩኹም፣ ክርስቶስ ንዓኻ እንታይ እዩ? እሳ ኢኻ ትደርሰሉ ንኣምላኽ። እናደረስኩምሉ እንድብለና ዘሎ ክርስቶስ ንዓኻ እንታይ እዩ? ዋላ ግጥሚ ክትጽሕፍ ትኽእል ኢኻ፣ ዋላ እውን ዝኾነ ጽሑፍ ክትጽሕፍ ትኽእል ኢኻ፣ ጸገም የብሉን። ክትነግር ከኣ ትኽእል ኢኻ። ክትነግር ትኽእል ኢኻ። ንዕኡ ከኣ ከተመስግኖ ትኽእል ኢኻ። ንዕኡ እውን ክብሪ ክትህቦ ትኽእል ኢኻ። ኩሉ እቲ ትገብሮ ነገር ግን ንዓኻ ክርስቶስ እንታይ እዩ? ካብኡ እዩ ዝብገስ ኩሉ እዚ ማለት እዩ ንብሎ ዘለና። ሒዝኩምኒ ኣለኹም ምሽ? ዋላ እውን ክትቃነ ከለኻ ሲ፣ መዝሙር ጽቡቕ ትኸይድ ስለ ዘላ ኣይኮንካን። ወይ ከኣ ኣብ ቤተ ኣምላኽ ሲ መዝሙር እንድሕር ዘሚርካስ ክፍትፍቶ ኢልካስ ኣይኮንካን። ከምኡስ ኣይኮነን ምሽ? ከምኡ ኣይኮነን። ኣምላኽ ይመስገን። ክብሪ ንኣምላኽ ይኹን። እዚ ሲ ርሒቕና እዩ። ክብሪ ንስሙ ይኹን። ኣምላኽ ይመስገን። ግን እቲ ትቃንዮ ምቕናይ ሲ ካብ ምንታይ እዩ? ካብ ውሽጥኻ ዝተበገሰ። ገለ ሰባት ሕጂ እንታይ ይብሉ መሲልኩም? ኣብቲ በይንኻ ምስ ኣምላኽ ትኾነሉ እዋን ሲ ኣምላኽ ኩሉ ነገር ይህበካ እዩ። በይንኻ ምስ ኣምላኽ ትኾነሉ እዋን ኩሉ ይህበካ እዩ። መዝሙር ይህበካ፣ ናትካ ናይ በይንኻ መዝሙር። ስቕ ኢላ ትመላለሰካ መዝሙር ክትከውን ትኽእል እያ። ግን ንኣምላኽ ክብሪ ትህብ። ንዓኻ ኸኣ ትብዓት ትህበካ። ገሌና እውን ድነባዕና ንህሉ ንኸውን ኢና። ምሽ ዶ? ኣብ ቅድሚ እግዚኣብሔር ሲ ፍስስ ከም ትብል ዝገብረካ። ናብኡ ከም ትቐርብ ዝገብረካ። ኣብ ኣምላኽ ትብዓት ዝህበካ። እምነትካ ከም ዝውስኽ ዝገብሮ። ተዲኹምኒ? ብዙሕ ነገር። ወይ እውን ድምፂ ትሰምዕ ክኸውን ይኽእል። ወይ እውን ገለ ነገር ትርኢ፣ ተኣምራት፣ ንስኻ ዘይተጸበኻዮ ነገር ዝኾነ ነገር ክኸውን ከሎ ትርኢ ማለት እዩ። ስለዚ እግዚኣብሔር ንዓኻስ ወይ ከዓ መንፈስ ቅዱስ ወይ ከዓ የሱስ ክርስቶስ ንዓኻስ እንታይ እዩ? እያ እታ ቀንዲ ሕቶ። እታ ቀንዲ ሕቶስ ንሳ እያ። ብኸመይ ኢኻ ተንኪፍካዮ? ብኸመይ ኢኻ ትፈልጦ? ነቲ ትፈልጦ ኢኻ ሽዑ ክትገልጾ ትፍትን። ኣምላኽ ይመስገን። ስለዚ ብሙዚቃ ክኸውን እውን ይኽእል እዩ። ዋላ እዚኣ ትሪእዋ ዘለኹም፣ እዛ ኣብዚ ንሪኣ ዘለና፣ በቃ እዛ ቀርኒ ገይሩ ፋም ዘብላ ዘሎ ቅኔ ገለ ምናልባት ከይተድልያ ትኽእል እያ። ስቕ ኢልካ ጥራይ ኢኻ ትነፍሓ ማለት እዩ። ኣምላኽ ይመስገን ይኹን። ክብሪ ንስሙ ይኹን። ሃሌሉያ። ስለዚ እግዚኣብሔር ሰናይ እዩ። ብኸምዚ መገዲ እውን ንገለገለ ሲ ሪኢኹም ኣለኹም ምሽ? ኣብ መዝሙር፣ ኣብ ካልኣይ ሳሙኤል ክዛረብ ከሎ ሲ ዳዊት ንሳኦል ከመይ ገይሩ ካብቲ ክፉእ መንፈስ የውፅኦ ከም ዝነበረ ሙዚቃ እናሃረመ ንእግዚኣብሔር። ግን እዚ ሙዚቃ እዚ ኣበይ ተላሚድዎ? ኣብቲ በይኑ እኮ እዩ፣ ኣብቲ በረኻ። ንመን? ንኣምላኽ። ሽዑ መዝሙር ዝተጻሕፈ ቅዳሓት ገለ ዘይነበረሉ እዋን፣ ናይ ክስቶ መዝሙር ገለ ዘይትብለሉ እዋን ሲ፣ ንሱ ግን ምስ ኣምላኽ እንታይ ይገብር ነይሩ? ቃነ ነይሩ። ኣብኡ የምልኾ ነይሩ። እቲ ዘምልኾ ኣምላኽ ከዓ ምስኡ ኮይኑ ሽዑ ኣብ ብዙሕ ቦታታት ከናግፎ ከሎ ንርኢ። ዋላ እውን ንጎልያድ መስዓሪት ንኽስዕሮ ዝገበረቶ እንታይ እያ? ከምዛ ዝበልኩኹም ዓንተወይ፣ እቲ ክረዲት መጀመርታ ንመን ሂብዎ? ነቦ። ብኣታስ በቲ ንስኻ እትጸርፎ ዘለኻ እግዚኣብሔር ጎይታ ሰራዊት ይመጸካ ኣለኹ እምበር ብሓይለ ይመጸካ ኣለኹ፣ እስከ ከርእየካ እየ። ከማይ ኣይኮነን እታ ዘረባ ነይራ፣ ምሽ? በቲ ንስኻ ከምዚ ትብሎ ዘለኻ ግን ይመጸካ ኣለኹ። ስለዚ መን እዩ? ኣሃ፣ ባዕለይ ኣለኹ ኢሉ ሽዑ እግዚኣብሔር ማለት እዩ። ብምሉእ እቲ ስልጣን መን ተቆጻጺሩ? ኣቦ ማለት። ሕጂ እቲ እስኻ ክረዲት ትህቦ ዘለኻ ተምልኾ ኢኻ ዘለኻ ማለት እዩ። ኣምላኽ ይመስገን። ስለዚ እዚ ኸዓ ከምዚ ክኸውን ይኽእል እዩ። መዝሙር ክመጸካ ክእል፣ ሓድሽ ክወሃበካ ክእል። ምናልባት ኣብዚ ዘሚርና ደይንኽእሎ ክኸውን ይኽእል እዩ፣ ግን ንዓኻ ብውሽጥኻ ዝርዳእካ ነገር ክኸውን ይኽእል እዩ ማለት እዩ። እግዚኣብሔር ይመስገን። ስለዚ ሙዚቃ ክትጻወት ከለኻ እዚ ኸዓ ዛማህ ተባሂሉ እዩ ይግለጽ። ኣምላኽ ይመስገን። ካልእ ሃላል ተባሂሉ ኣሎ። ሃላል እታ መሰረታዊት፣ መሰረት ቃል ናይ ሃሌሉያ ትብል ቃል እያ። ሃላል ካብታ ናይ ዕብራይስጥ ቃል ዝወሰድዋ እያ። ሃሌሉያ ማለት ምስጋና ዝኣመሰለ እዩ። ግን ምብዓል፣ ምምካሕ ኢልዎ ኣሎ ኣብዚ። ምምካሕ፣ ርጉጽ ምዃን ብዛዕባ እቲ ሒዝካዮ ዘለኻ። ከምኡ ማለት እዩ። ሕጂ ሓደ ሓደ እዋን ደቅና ብዛዕባ ወለዶም ክምክሑ ይኽእሉ እዮም። ማለት ሲ ክገዝኣለይ እዩ ኢሎም ክተኣማመኑ ይኽእሉ እዮም። ወይ ክገብረለይ እዩ ወይ ኣለኒ እንዶ ኢሎም ምናልባት ሓይልና ኣይፈልጥዎን እዮም። ግን ኣቦይ ስለ ዘሎስ ክዘርየለይ እዩ ኢሎም እውን ዝሓስብሉ እዋናት ክህሉ ይኽእል እዩ። ኣቦይ ስለ ዘሎ ወይ ኣደይ ስለ ዘላሲ ሓንቲ ኣይከውንን እየ ኢሎም ተረጋጊኦም ዓሪፎም ምሳና ይነብሩ እዮም። ምሽ? ንሕና ድማ ምስ ኣቦና ከምኡ ኢና። ኣምላኽ ይመስገን። ሃሌሉያ። ንሕና ድማ ምስ ኣቦና ከምኡ ኢና። ተረጋጊእና ዓሪፍና ኢና ንነብር። ዘጨንቕ የብልና፣ ዘረብሽ የብልና። ማዕበላት ናብዝን ናብዝን ክብል ይኽእል እዩ። ኣይተርፍን እዩ ግን ዝግ ምባሉ። ውዒሉ ሓዲሩ የሱስ ምስ ገንሖ ዝግ ምባሉ ኣይተርፎን እዩ። ግን ንግዚኡ ጫቕጫቕ ክብል ይኽእል እዩ ማለት እዩ። ዘይተርፍ እዩ ዋላ እውን ባሕሪ ተመቒሉ ጠጠው ክብል። ኣምላኽ ይመስገን። ስለዚ ሲ ነዚ ሽዕኡ እንታይ ይገልጾ እዚ? ሃሌሉያ ወይ ከዓ ሃላል ኢሉ ይገልጾ። ኣብ 2 ሳሙኤል 6 እዚኣ ከነንብባ ጽቡቕ እዩ። ምኽንያቱ ምናልባት ሓንቲ ካብተን መበገሲት ናይዚ ናይ ሎማዓንቲ ትምህርትና እውን ክኸውን ስለ ኢለ ዳሓሰብኳ ማለት እዩ። ኣምላኽ ይመስገን። ዳዊት ከዓ ብምሉእ ሓይሉ ኣብ ቅድሚ እግዚኣብሔር እንታይ ይገብር ነበረ? ይስዕስዕ ነበረ። እንታይ ይገብር ነይሩ? ኣብ ቅድሚ መን? ኣብ ቅድሚ፣ ሕጂ እሱ ዝሓስቦ ዘሎ ነገር እንታይ እዩ? ኣብ ከባቢኡ ዝሪኦ ዘሎ እንታይ እዩ? ሰብ ኣይኮነን። ኣብ ከባቢኡ ዝሪኦ ዘሎ እግዚኣብሔር እዩ። ዝገብሮ ዘሎ ዕላምኡ ከዓ ንእግዚኣብሔር እዩ። ሕጂ እግዚኣብሔር ይስዕስዕ ነበረ። ዳዊት ኤፎድ ልሕፂ እንጣጢዕ ድማ ተዓጢቑ ነበረ። ዳዊትን ብዘላ ቤት እስራኤልን ከዓ ንታቦት እግዚኣብሔር ብእልልታ ብቓና መለኸት እናገበሩ ይድይቡ ነይሮም ማለት እዩ። እዚ መስዋእቲ እናገበሩ ዕልልታ ምስጋና የዕርቡ ነይሮም። ዳዊት ዳርጋ ሙሉእ ብሙሉእ ጥርሑ ኮይኑ መወዳእቱ በቃ ብዛዕባ እቲ ዘለዎ ክዳውንቲ ገለ ከማንሲ ክሳዕ ዘይግደስ ኮይኑ ማለት እዩ። ድሕር ትሕት ኢልኩም ኣንቢብኩማ እናንበብኩም ከለኹም ሽዑ ኣብ 20 ሲ መን እያ ሽዑ ትመፅእ? ሚካል እያ ትመፅእ። ሚካል መፅያ ሽዑ ትሪኦ ንዳዊት ምስ ረኣየቶ ሽዑ ከምቲ ዝበልናዮ ኣብ ማርቆስ 8 ዝበልናዮ ከምቲ ንዳዊት ገይሩ ዝተገልጸሉ ኣምላኽ ንዓኣ ስለ ዘይተገልጸላ ወይ እውን ክንድኡ ምርዳእ ስለ ዘይረኸበት ንዳዊት እንታይ ክትገብሮ ከላ ንርኢ? ትንዕቆ ከላ ንርኢ። ንዒቓቶ። ኣብ ዓይና ክቡር ኮይና ኣይረኣየቶን። ከምዚ ኢልካስ፣ ከምዚ ኢልካስ ኢላ ሽዑ ጣሽሙ ኮይና። ከምዚ ጣሽሙ ክትገብሮ ከላ ንርኢ ማለት እዩ። እስኻ ንጉስ ተባሂልካስ ከምዚ ክትገብር፣ ኣብ ቅድሚ ሰብ ከምዚ ክትከውን፣ ቅርዓንካ ክረአ፣ ማሲ ዕርቃንካ ክረአ፣ ገለ መለ ኢላሲ ጣሽሙ ትኸውን። ንሱ ግን ንመን እዩ፣ እንታይ እዩ ከ ዝገብር ዘሎ እንድሕር ሪኢኹሞ፣ ኣብቲ ዖዝያ ዝበሃል ሰብኣይ ምሽ ሪኢኹሞ ኣለኹም፣ ተሃዊኹ ነቲ ታቦት ሕዝ ምስ ኣበሎሲ ኣምላኽ ከዓ ጣዕ ኣቢልዎ ከሎ፣ ምኽንያቱ ከምኡ ክገብር ስለ ዘይግብኦ፣ ኣምላኽ ብሰብ ስለ ደይለዓል፣ ብኣምላኽ ኣይለዓል፣ ሰብ ስነ ኣምላኽ ከልዕሎ ኣይክእልን እዩ። ወይ እውን ነቲ ታቦቱ ክብለሉ ኣይክእልን እዩ። ሓለፋ ካልእ፣ ወይ እውን ጽድቂ፣ ቅድስና ገለ ዝበሃል ብዙሕ ነገር ኣለዎ እቲ ርእሲ ዝኣቱ። ግን ዖዝያ ከምኡ ምስ ኮነ፣ ሽዑ ከዓ ዓጽዮማ ነይሮም እታ ታቦት ገለ፣ ሽዑ ብክንደይ ጋዶ እዮም ዘምጽዋ ዘለዉ። ንላዕሊ እናደየበት ምስ ደየበት ግን ሽዑኡ ዳዊት ብዛዕባ እቲ እግዚኣብሔር ዝገበሮ ነገር ተሓጒሱ። ብዛዕባ እታ ቦታ ኣምላኽ ናብቲ ቦታ ምምጽኡ ገለስ ብጣዕሚ ተሓጒሱ። ስለዚ ስለ ዝተሓጎሰ ከዓ ንእግዚኣብሔር በቃ ዕልል ኢሉ፣ ዘሊሉ በቃ ጨዲሩ፣ ኣምላኽ ይመስገን። ከይተኸልከለ ከዓ ኣሜን። ንጉስ እየ ከይበለ፣ በቃ ከይርእዩኒ እባ ከይበለ፣ እንታይ ክብሉኒ እዮም ከይበለ ገለ ማለት እዩ። ኣሜን። ኮምፕሊትሊ ሳብመርጅድ ኮይኑ ወይ ከዓ ሳብሚት ገይሩ ነቲ ናይ ኣምላኽ መንፈስ። ሽዑ እንታይ ንርኢ? በዓል ሚካል ብስጋ ዝኾና ከዓ ነዚ ነገር እዚ ክፈርዳ ከለዋ ንርእየን ማለት እዩ። እግዚኣብሔር ንመን ይፈቱ ካብ ክልቲኦም? ናይ መን እዮም ይኸ እግዚኣብሔር ተቐቢልዎ ተይልና ግን ፍሉጥ እዩ ምሽ? እግዚኣብሔር ንመን እዩ ብዕረፍቲ ኣሳጊርዎ? ንመን እዩ ክሳዕ መወዳእታ ደጊፍዎ? ንመን እዩ ኸ ከም ልበይ ኢልዎ? ንዳዊት እዩ ሓቀይ። ኣምላኽ ይመስገን፣ ስሙ ብሩኽ ይኹን። ኣሜን። ሃሌሉያ። ስለዚ ሃሌሉያ። ሃላል ዝኾነ ኣምልኾ ከዓ ከነምልኽ ተጸዊዕና ኢና። እግዚኣብሔር ይመስገን። ኣብ ቃሉ ኣለና ማለት እዩ። እግዚኣብሔር ተመስገነ ይኹን። ግዜና ተወደአኒ እዩ። ተሂላ እያ ትበሃል እታ ናይ ሻብዐይቲ ናይ መወዳእታ ተሂላ ትብል። እዚኣ እንታይ እያ መሲልኩም? ኣብ ገለገለ ናይ ኣምልኾ ቦታታት ኣብ ኣርባዕተ ይመቓቕልዎ እዮም፣ ወይ እውን ክልተ ክልተ ገይሮም ይመቕልዎ ማለት እዩ። ገሊኡ ፎርማል ኣምልኾ ኣሎ። ፎርማል፣ ሊቲጓል ድዮም ገለ እዮም ዝብልዎ። ፎርማል ኣምልኾ ማለት እንታይ ማለት እዩ? ኩላትና ከምዚ ገዛ ከንሻሽኩም ትፈልጡ ዲኹም? መዝሙር ሰላም ኣለና። መዓስ ንዝምር፣ እንታይ ኢና ንዝምር፣ ገለ ኩሉ ፎርማል እዩ፣ ተታሒዙ እዩ። እቲ ሓደ ግን ናን ሊቲጓል ድብልዎ ከዓኒ እንታይ እዩ? ኢንፎርማል እዩ። ከምዚ ንሕና ንገብሮ እዚ ማለት እዩ። እቶም ዘመርቲ ይመርሑኻ እሞ ግን ፎርማል ኣይኮነን። ንሕና ምስኦም ኢና ንስዕብ፣ ምስቲ መንፈስ ኢና ንስዕብ እምበር ከም ዝታሽሙ ኣይኮነን። ገሊኦም እውን ብክልተ ነገር ገለ ይፈላለዩ፣ ብብዙሕ መገዲ ይፈላለዩ እዮም። እዚኣ ተሂላ ትብል ዘላ እዚኣ ኣምልኾ እዚኣ ግን እንታይ እያ? ሃንደበት ብዘይ ዝኾነ ይኹን ምቁጽጻር ወይ ከዓ ብዘይ ዝኾነ ይኹን ስትራክቸር ኣብ ቅድሚ እግዚኣብሔር ከምቲ ኣምላኽ ዝበለካ ምዃን ማለት እዩ። ተሂላ ድብል ቃል ማለት እዩ። ምምህላል ክኸውን ይኽእል እዩ፣ መዝሙር ክኸውን ይኽእል እዩ። ናይ ሙሴ መዝሙር ኣብ 15 ዘጸኣት እንድሕር ሪኢኹሞ ብጣዕሚ ብዙሕ ዝዛረብ እግዚኣብሔር ከምዚ ኢኻ፣ ከምዚ ኢኻ፣ ከምዚ ኢኻ እናበለ ክነግሮ ከሎ ንርኢ ማለት እዩ። ኣምላኽ መስገን። ስለዚ፣ እዚ ተሂላህ ማለት ንኹሉ እዚ ኣብ ላዕሊ ዝተዛረብናዮ ሽዱሽቲኡ የጠቓልል። ንብምሉኡ የጠቓልል ይኽእል እዩ። ተሂላህ ማለት ከይተቆጻጸርካ ብዝኾነ ይኹን ነገር ተቢልካ ኣብኡ ከምቲ መንፈስ ቅዱስ ዝደረኸካ ምዃን ማለት እዩ ብሓጺሩ። ኣሜን። ክትንብርከኽ ትኽእል ኢኻ። ኣሜን። ኢዳውካ ከተልዕል ትኽእል ኢኻ። ኣሜን። ዓው ኢልካ ክትዝምር ትኽእል ኢኻ። ሙዚቃ ክትጥቀም ትኽእል ኢኻ። ገለ መለ ማለት እዩ። ኩሉ እዚ ንኹሉ የጠቓልል። ኣምላኽ ይመስገን። ሕጂ እግዚኣብሔር ኣምላኽ ዝተመስገነ ይኹን። ቁሩብ ብዛዕባ ዘን ኣምልኾ ርኢና ኣለና። ኣብ ገዛ እውን ክትውስኽሉ ትኽእሉ ኢኹም። ክብሪ ንኣምላኽ ይኹን። ኣብ መወዳእታ መጠቓለሊ ግን ኣምልኾ ዝብል ቃል ዳርጋ ከንብቦ ከለኹ፣ ሪሰርች ክብሎ ከለኹ ሲ ዳርጋ ልዕሊ 100 ግዜ ተደጋጊሙ ኣሎ ኣብ መጽሓፍ ቅዱስ። እተን ዝበዝሐ ከኣ ኣበይ ኢና ንረኽበን መሲልኩም? ኣብ ክልተ ቦታ እየን። ኣብ መዝሙር ዳዊትን ኣብ ራእይ ዮሃንስን ኢና ንረኽበን። እዚኦም ክልተ ሰባት ክንሪኦም ከለና ከኣ ከመይ ዝበሉ ሰባት እዮም ተልኩምኒ? መዝሙር ዳዊት እንታይ እዩ? ዳዊት እንታይ እዩ? እዚ ከም ልበይ ዝተባህለ፣ ካብ ኣምላኽ ዝተቐበለ፣ ምስ ኣምላኽ ዝተራኸበ፣ ኣምላኽ ዝተገልጸሉ ሰብ። ስለዚ ንኣምላኽ ከምልኾ ከሎ ብብዝሒ ንርኢ፣ ብዝተፈላለየ መልክዕ። ራእይ ዮሃንስ ከኣ እንታይ? የሱስ ክርስቶስ ባዕሉ እንታይ ዝገበሮ? ዝተራኸቦ። ተራኺቡ ሰማያት ዘርኣዩ እዩ። ኣምላኽ ይመስገን። ኣሜን። ስሙ ብሩኽ ይኹን። ስለዚ ሕጽር ብዝበለ መገዲ ኣምልኾ ኣብ በይንና ጥራይ ዝድረኽ፣ ኣብዚ ከምዚ ቦታ ጥራሕ ምስ ሰባት ጥራይ ኮንካ ዝግበር ዘይኮነስ፣ ዋላ እውን ብግሊ ምስ ኣምላኽ ትራኸበሉ ነገር እዩ። እግዚኣብሔር ኣምላኽ ዝተመስገነ ይኹን። ስሙ ብሩኽ ይኹን። ስለዚ ከም መወዳእታ እንታይ ክንገብር ኢና መሲልኩም? ሓቢርና እዘን ጥቕሲ ከነንብበን ኢና እሞ እግዚኣብሔር ይመስገን ብኣየን ክንጽሊ ኢና። ክብሪ ንስሙ ይኹን። ሃሌሉያ፣ ሃሌሉያ። ኣብዚኣ ከለኹም ክጅምርዋ ኢኹም ዝኣምልኾ ማለት እዩ። ኣብ መገዲ እናኸድኩም፣ ኣብ ገዛኹም፣ ኣብ ኩሉ ከምኡ ክኸውን እዩ። ክብሪ ንስሙ ይኹን። እሱ ድማ ቀቅድሜና ሓሊፉ ንኩሉ እንታይ ይገብሮ እዩ? የቕንዖ እዩ። ኣምላኽ ይመስገን። ኣብ ራእይ 7:11 ከምዚ ኢሉ ኣሎ፣ እቶም መላእኽቲ እውን ኩላቶም ኣብ ዙርያ እቲ ዝፋንን እቶም ሽማግለታትን እቶም ኣርባዕተ እንስሳን ቆሙ። ኣብ ቅድሚ እቲ ዝፋን ፍግም ኢሎም ከኣ ኣሜን፣ ውዳሴን ግርማን ጥበብን ምስጋናን ክብርን ስልጣንን ሓይልን ንዘለኣለም ኣለም ንኣምላኽና ይኹን። ኣሜን እናበሉ ንኣምላኽ ሰገዱ። እስከ ብሓንሳብ ንበላ። ኣብቲ ቅድሚ ዝፋን ፍግም ኢሎም ከምኡ ከም ዘለና ንሕሰቦ። ውዳሴን ግርማን ጥበብን ምስጋናን ክብርን ስልጣንን ሓይልን ንዘለኣለም ኣለም ንኣምላኽና ይኹን። ኣሜን። ሃሌሉያ፣ ሃሌሉያ። እቲ ዝነበረን ዘሎን ዝመጽእን ኩሉ ዝከኣሎ እግዚኣብሔር ኣምላኽ ቅዱስ፣ ቅዱስ፣ ቅዱስ እዩ። ሃሌሉያ። ክብሪ ንስሙ ይኹን። ሃሌሉያ። እስከ ንጸሊ ኣብ ዘለና እግዚኣብሔር ይመስገን። ንጸሊ። ክብሪ ንስሙ ይኹን። ሃሌሉያ።